يا مقابل أحمد أكم أخوات يا كلا إكفال نكرتو كارنسي كله ونيد حما توهي ببعلو نفسكم على الفوق ميتنك شير كوين اللهمش. هو اوكي. يا اوكي. ثانك يو برين. يا ويلكم كلهم. اب زحلف كلاس بزعبا دحر بايتا ناي ገንዘብ ካብ ገንዘብ ክሳዕ ብሎክቼን ርኢና ነርና ገንዘብ እንታይ ምዃኑ ኣብ ታሪክ እንታይ ዓይነት ገንዘብ ነይሮም ካብ ብንብረት ዝነበሩ ገንዘብ ናብ ወረቐት ፀኒሕና ከዓ ናብዚ ሕጂ ዘሎ ዲጂታል ናብኡ ርኢና ነርና ባህርያት ናይ ገንዘብ እንታይ ይመስል ንገንዘብ ገንዘብ ዘብልዎ ኩላቶም ንሳቶም ርኢናዮም ነርና ሎማዓንቲ ቢትኮይን በቶም መለክዒ ናይ ገንዘብ እንታይ ይመስል ብብኣቶም ኣነፃፂርና ብድሕሪኡ ናብ ቢትኮይን ማይኒን ወይ ብሓፈሻ ናብ ማይኒን እንታይ ይመስል ክንርኢ ኢና ንቢትኮይን ምርኣይ ዳርጋ ንሰብዓ ሚእታዊት ናይዚ ሕጂ ኣብ ክሪፕቶ ካረንሲ ዘሎ ባህርያት ምርኣይ እዩ ንቢትኮይን ድሕር ፈሊጥካያሲ እቶም ካልኦት እንታይ ፓተርን ይኽተሉ ነናእሽቱ ለውጢ ገዲፍካስ ንሱ ስለ ዝኾነ ቴዎሬቲካሊ ንቢትኮይን ክንሪኦ ኢና ሎማዓንቲ ብድሕሪ ፍቲ ዝቕፅል ክላስ ፕራክቲካሊ ከመይ ጌርና ኢና ዋሌትስ ንኸፍት ናብቲ ናይ ምግዛእ ፕሮሰስ ከመይ ጌርና ንኸይድ እሱታት ክንርኢና ኣበይ ክንገዛእ ኣለና ገለ ዝብል እሱታት ክንርኢና ስለዚ ቢትኮይን ዝፈትሖ ሽግር ኢላ ርእስቲ ይበ ኣለኹ ፕላስ ማይኒን ዝተወሰኸ እዩ ስለዚ በቲ ላስት ታይም ገንዘብ ገንዘብ ዝገብርዎ እንታይ እዮም ዝብሉ ምስኡ ከነነፃፅሮ ኢና ማለት እዩ ሶ ቢትኮይን ከም ገንዘብ እዚኦም ቶም በቐዳማይ ድበልናዮም እዩ ሓደ ገንዘብ ገንዘብ ክኸውን ድሕር ኮይኑ መኸዘን ሃብቲ ጥቕምታት ናይ ገንዘብ ኢልና ነርና ኦፍኮርስ መኸዘን ሃብቲ ይኾነና ዝኾነ ገንዘብ ስለዚ ቢትኮይን ከም መኸዘን ሃብቲ ክንጥቀመሉ ኢና የስ ነቲ መለክዕቲ የማልኦ እዩ ከም መቀያየሪ ናይ ትራንዛክሽንስ ወይ ናይ ትውጊታት ክኾነና ክእል ድዩ የስ ብቢትኮይን ጌርና ንብረት ክንገዝእ ክንሸይጥ ንኽእል ኢና ኣይምከርን ግን ከምዚ ኩሉ ግዜስ ተኣማሚንካ ብቢትኮይን ገይረ ከምዚ ገይረ ገዚአ ገለ ክትብል እቲ ማርኬት ሓፍኮፍ ስለ ዝብል ቴክኒካሊ ክንቀያየረሉ ንኽእል ኢና የስ በቲ ዘሎ ዕዳጋ ንኩሉ ግዜ ግን ዋጋ ናይ ሓደ ነገር ክንዲዚ ቢትኮይን ኢልካ ኣብ ርእስኻ ክትሕዞ ይትኽእልና ምክንያቱ ሓፍኮፍ ስለ ዝብል ማለት እዩ መዐቀኒ ዋጋታት ክኾነና ክእል ድዩ ክኾነና ክእል እዩ ሓደ ገዛ ክንዲዚ ቢትኮይን ሓንቲ መኪና ክንዲዚ ቢትኮይን ኢልና ክንዕቅና ንኽእል ኢና ነዚ እውን የማልኦ እዩ ንለቓሕ መዋዓዓሊ ኻ ክኾነና ክእል ድዩ ክኾነና ክእል እዩ ግን ኣይምከርን ልክዕ ከምቲ መቀያየሪ ትውጊታት ቴክኒካሊ ይኸውን ምክንያቱ ሎሚ ብሓደ ቢትኮይን ዝተዋዓልካዮ ንብረት ንዓመታት ፍርቂ ቢትኮይን ክኸውን ንኽእል እዩ ትዋግኡ ስለዚ ሓደ ኢኻ ክትህስያኻ ማለት እዩ እቲ ፍላክቹዌሽን ናይ ማርኬት ማለት እዩ ቢትኮይን ባህርያት ገንዘብ ተላቢሱ ዶ እቶም ባህርያት ናይ ገንዘብ እዩ እዚኣቶም ከይኣረገ ነዊሕ ክፀንሕ ይኽእል ድዩ የስ ወላ ፀገም የብሉን ዲጂታል እዩ ኢንተርነት ጥራሕ ይሃሉ ከይኣረገ ነዊሕ ክፀንሓልና ክእል እዩ ንኸተጓዓዕዞ ምቹ እዩ ፖርታብል እዩ ካብ ዝኾነ ዓይነት ገንዘብ ሲ እቲ ዝቐለለ ንኽተጓዓዕዞስ ቢትኮይን ዲጂታል እዩ ኣብ ሞባይልካ ጌርካስ እቲ 21 ሚልዮን ዝበሃል ቢትኮይን ንባዕሉስ ኣብ ሓንቲ ሞባይል ተሸኪምከስ ክትከይድ ወላ ሓንቲ ፀገም የብሉን ማለት እዩ ተመቃልነቱ ናብ ዝነኣሰ ዓቕን ክምቀል ክእል ዶ ይክእልን የስ ክምቀል ክእል እታ ዝወሓደት ዩኒት ናይ ቢትኮይን ሳቶሺ እያ ትበሃል ብሽም ናይቲ ንቢትኮይን ክሬት ዝገበረ ሰብ ሳቶሺ ናኮሞቶ ጉያ ትፅዋዕ እዚኣ ሕጂ ክንደያ ሓደ ቢትኮይን ኣብ ርእሲ 100 ሚልዮን ኣሃዱ ናይ ቢትኮይን ማለት እዩ ብኳልኩሌተር እንድሕር ኢናየስ ሓደ ዝተመቕሎ 100 ሚልዮን ከምዚ ይመስለኒ እያ ናይ ክንዲ እዚኣ ቢትኮይን ኣላ ማለት እዩ 1 2 3 4 5 6 7 ሸውዓተ ዜሮ ዜሮ ነጥቢ ሸውዓተ ዜሮ ከድናስ ሓደ ኢልካስ ናይ ክንዲ እዚኣ ቢትኮይን ኣላ ማለት እዩ
ሓደ ኢልካስ ፍርቂ ትብል ርብዒ ገለ እንዳበልካ ከይድካስ 7-0 ሓደ ቢትኮይን ኣለና ነዚ ሕጂ በዚ ህሉ ናይ ማርኬት ኦኬ 7-0 እንዲሓቀ እያ ታይምስ በዚ ህሉ ናይ ማርኬት እንድሕር ሃሪምናያ ነዚኣ 105 ሺሕ ኣሎ ሓንቲ ሳቶሺ ሓደ ሳቶሺስ ክንዲዚኣ ዶላር ዋጋኣ ማለት እዩ 2-0 105 ዝያዳ ንኽርዳኣና ናይ ሓደ ዶላር ዝተመቕሎ 0.00 ድሕሪ ኢልናስ ብሓንቲ ዶላር ክንገዛእ ንኽእል ማለት እዩ ብሓንቲ ዶላር 952 ሳቶሺ ክንገዝእ ንኽእል ማለት እዩ ብሲንግል ዶላር ክንዲዚአን ክንገዝእ ንኽእል ማለት ስለዚ ብጣዕሚ ተመቃሊ እዩ ንማለት እዩ ዝተወሰነ ብዝሒ ክህልዎ ኣለዎ ስኬርሲቲ ዝበልናዮ እዩ 21 ሚልዮን ጠቕላላ ናይ ቢትኮይን ብዝሕስ 21 ሚልዮን እዩ ዘሎ ካብኡ ንላዕሊ ከይድን እዩ ኣበይና ንሪኦ እዚ ኮይን ማርኬት ካፕ ነግረ መግናቲ ዌብሳይት ንሓዙ ኮይን ማርኬት ካፕ ዝብል ኣለና ወይ ድማ ኮይን ጌኮ ዝብል ኣለና ዓበይቲ ናይ ቢትኮይን ኢንፎርሜሽን ድህቡና እዮም እዚኣቶም ኮይን ጌኮ እዚ ማለት እዩ ካብ ክልቲኦም ሓደ እዮም ማለት እዩ ናይ መርኣይ እዮም እዚኣቶም ሶ ቢትኮይን ኣብ ዘለና ኮይን ማርኬት ካፕ ቢትኮይን ኣብዚ ንፀጋም እዚ ማክሲመም ሳፕላይ ዝብለና ዘሎ 21 ሚልዮን ማለት ጠቕላላ ሳፕላይ ቶታል ሳፕላይን ሰርኩሌቲንግ ሳፕላይን ናይ ቢትኮይን 19.86 ዘሎ እቲ ኣብ ዕዳጋ ዝዘውሩ ዘሎ እዚ ጠቕላላ ግን 21 ሚልዮን ካብዚ ንላዕሊስ ክኸይድ ኣይክእልኒ ማለት እዩ ተን ተሪፈን ዘለዋ 1.14 ሚልዮን ኣከባቢ ቀስ እንዳበላ ብመንገዲ ማይኒን ዝመፃየን ማለት እዩ ስለዚ እታ 21 ሚልዮን እዚኣ ናሓዛ ቢትኮይን ስኬርስ እዩ ማለት እዩ እቲ ባህርያቱ ሲ ሳቶሺ ዲዛይን ክገብሮ ከሎ ሲ ከምዚ ብተኣምር ገለ ዝመፀ ቁፅሪ ይኮነን ስኬርስ ክኸውን ስለ ዘለዎ ሓደ ባጤራ 21 ሚልዮን ገይሩ ዲዛይን ገይርዎ ማለት እዩ ካልእ ዝተፈለየ ምክንያት የለን ማለት እዩ ዓለም ለኻዊ ወይ ከባብያዊ ተቐባልነት ክህልዎ ኣለዎ ዶ የስ ዘስዋይ ቢትኮይን ኣብዚ ሕጂ ሰዓት ናብ 105,000 ገፁ ከይዱ ዘሎ ማለት እዩ ስለዚ ነቲ ባህርያት ናይ ገንዘብ ቢትኮይን ተላቢስዎ እዩ ማለት እዩ ቀፂልና ቢትኮይን ዝፈትሖ ቴክኒካዊ ሽግር እንታይ እዩ እቲ በቐዳማይ ድበልናዮ ዲጂታል ዝኾነ ነገር ክቕዳሕ ይኽእል እዩ ዲጂታል ባጤራ እንድሕር ኢልና ግን ክቕዳሕ ስለ ዘይብሉ ነዚ ብመንገዲ ብሎክቼን ገይሩ ፈቲሕዎ ማለት እዩ ዳብል ስፐንዲ ዝበሃል እዚ ሓንቲ ቢትኮይን ኣላሃኒ ገዚአላስ ኮፒ ኢለ መሊሰ ንዓዓ እንደገና ከይገዝኣላ ምእንቲ ብሎክቼን ከም ቴክኖሎጂ ፍታሕ ኮይኑ ማለት እዩ ስለዚ ክተባዝሖ ይትኽእልና መንጎ ሴንትራል ባንክስ ኮይኖም ወይ ሎካል ባንክስ የለውን ፒር ቱ ፒር ክትገዛእ ክትሸያየጥ ትኽእል ኢኻ ማለት እዩ ካልእ ቢትኮይን እቲ ናቱ ብሎክቼን ባዕሉስ ዲስትሪቢዩትድ ሌጀር ዝተዘርግሐ መዝገብ ስለ ዝኾነ ከምቲ በቐዳማይ ትበልናዮ ሰርቨር ኮላፕስ ገበረ ኣይገበረስ ክኸይድ ክቕፅል ዝኽእል ዓይነት ሲስተም እዩ ማለት እዩ ኣብዚ ናይ ባንኪንግ ሲስተም እቲ ሰርቨር ናይቲ ባንክ ብቴክኒካዊ ምክንያት ገለ ተተበላሽዩ ንስኻ ኣብቲ ሞባይልካ ዘሎ ገንዘብ ትራንስፈር ክትገብር ኣይትኽእልና ስለምንታይ እቲ ብቲ ሞባይልካ ዘሎ ኣብቲ ሰርቨር ስለ ዘሎ እቲ ሰርቨርካ ተበላሽዩ እንድሕር ተባሂልካስ ገንዘብ ትራንዛክሽን ክትገብር ኣይትኽእልካ ማለት እዩ ስለዚ እቲ ሰርቨር ኣብ ሓደ ቦታ እዩ ዘሎ ቢትኮይን ግን ዝተፈላለየ ሰርቨር ስለ ዝሕዘልካ ኣብ ሓደ ይበላሾ በቲ ካልእ ሰርቨር ትቕፅል ማለት እዩ ፕላስ እቲ ባንክ ኮነ እቲ ሴንትራል ባንክ ኮነ ሎካል ባንክ ክዓፅወካ ኣይክእልኒ ወይ ሪቨርስ ክገብሮ ይክእል ነቲ ትራንዛክሽንካ ማለት እዩ
ብዝተፈላለዩ ምክንያት ማለት እዩ ሪቨርስ ክገብሩካ ክእሉ እዩ ወይ ብሎክ ክገብሩካ ክእሉ ሶ እቲ ዲስትሪቢዩትድ ሌጀር ምዃኑ ነዚታት ቴክኒካሊ ነዚታት ፈትሕዎ ማለት እዩ ካልእ ክድምሰስ ኣይከኣልን ኣብ ብሎክቼን ዝግበር ትራንዛክሽን ሲ ወላ ሓደ ክድምስሶ ይክእልኒ ማለት እዩ ኣብቲ ካልእ ዝግበር ኣብዚ ናይ ባንኪንግ ሲስተም ግን ቴክኒካሊ ተኽእሎ ኣሎ ይገብርዎ ዶ ይገብርዎ ካልእ ሕቶ እዩ ግን ቴክኒካልስ ክድምስስዎ ይኽእሉ እዮም ማለት እዩ ካልእ ቢትኮይን ዝፈትሖ ቁጠባዊ ሽግር ቴክኒካዊ ሽግር ክንርኢ ፀኒሕና ቁጠባዊ ሽግር እንታይ ይመስል ብነጥብታት ኣብ ዘለና ሶ ተቐዳማይ ኢንፍሌሽንን ፕሬዲክታቢሊቲ ሳፕላይን ነዚ ሕጂ ብኸመይ ድከላኸለልና 21 ቢልዮን ኢልና ኣለና ኣብዚ ኣብ ዕዳጋ 19 ነጥቢ ክንደይ ዘሎ 19.86 ሚልዮን ቢትኮይን ኣብ ዕዳጋ ኣሎ እተን ዝተረፋ ከመኢለን እየን ዝመፃ እዩ ዘሎ ሕጂ ስቶክ ቱ ፍሎ ሬሽዮ ኣብ ናይ ቢትኮይን ሚኒማሊ ምስ ናይ ካረንሲስ ክረአ ከሎ እዚ እንታይ ማለት እዩ ስቶክ ቱ ፍሎ ሬሽዮ ስቶክ ማለት ኣብ ዕዳጋ ዝዘውሩ ዘሎ ገንዘብ ፍሎ ከዓ ትዝኣትዎ ዘሎ እዩ ማለት እዩ ዓመታዊ ሕጂ ዶላር መዕቀኒታት ኣለዎ ንኣብነት ኣብ ዕዳጋ ዘሎ ዶላር 10 ቢልዮን ኣሎ እንድሕር ኢልናዮ ኣብ ሓደ ዓመት 5 ቢልዮን እንድሕር ኢትኻሉ 10 ሚልዮን ዝተመቕሎ ን5 ሚልዮን ትገብሮ እሞ ሽዑ ቁፅሪ ትረኽቦ ማለት እዩ ስለዚ 10 ዝተመቕሎ ን5 2 ይኾነልካ ማለት እዩ ነቲ 10 ቢልዮን መሊስካ 10 ቢልዮን እንድሕር ኢትኻሉ ሓደ ይኾነልካ ማለት እዩ 10 ዝተመቕሎ 10 ሓደ ስለዚ እናተሓተ ክኸይድ ከሎ እቲ ስቶክ ቱ ፍሎ ሬሽዮ ፅቡቅ ኣይኮነን ነቲ ቁጠባ ማለት እዩ 10 ቢልዮን ነይሩስ 10 ቢልዮን መሊስካ ክትእትወሉ ከለኻስ ተቀጣጥኖ ኣለካ ማለት እዩ ጌርካ which is inflation ማለት እዩ ኣብዚ ናይ ቢትኮይን ግን እዚ ቁፅሪ እዚ ሱሳ እዩ ከመይ ኢሉ እዩ ዝመፅእ ኣብ ነፍሲ ወከፍ 10 ደቂቕ ሓንቲ ብሎክ ኣብ ናይ ቢትኮይን ብሎክቼን ክሬት ትኸውን እቲ ብሎክቼን ዲዛይን ትገብሮ እዩ ዝኾነ ካልእ ፈጠራ ብሉን ማለት እዩ እቲ ብሎክቼን ኣብ ነፍሲ ወከፍ 10 ደቂቕ ሓንቲ ብሎክ ክሬት ከም ትኸውን ገይሩ እዩ ዲዛይን ገይርዎ ማለት እዩ ስለዚ ኣብ ሓደ ሰዓት 6 ህልወና ማለት እዩ ኣብ ሰዓት 6 ኣብ መዓልቲ ብ24 ሰዓት እንድሕር ኣርቢሕናዮ ኣብ ሓደ መዓልቲ 144 ብሎክስ ክሬት ይኸውን ማለት እዩ ኣብ 24 ሰዓት ብዓመት እንድሕር ኣርቢሕናዮ እዚ 365.25 ንዓመት 52,596 ከባቢ approximately ማለት እዩ ብልክዕ ትቁፅሩ ዘይኮነስ ግን ኣብቲ ከባቢ ኣሎ ማለት እዩ ስለዚ ክንዲዚ ብሎክ ክሬት ይኸውን ንሓንቲ ብሎክ ኣብዚ ሕጂ ሰዓት 6.25 ቢትኮይን እዩ ሪዎርድ ዝኸውን ምክንያቱ መጀመርያ ብ 2009 ንሓንቲ ብሎክ ሪዎርድ ዝኸውን ዝነበረ ክንደይ 50 ቢትኮይን ኣብ 4 ዓመት ሃቪን ተኻይዱ ሃቪን ማለት እቶም ማይነርስ ዝወሃብዎ ታ 50 ማለት እዩ ኣብ ፅሒቶም ንሓንቲ ብሎክ ዝወሃብዋ ዝነበሩ ሪዎርድ 50 ነይራ ድሕሪ 4 ዓመት ናብ ፍርቂ ትምቀል ንሳ 25 ኮይና ድሕሪ 4 ዓመት መሊሳ ናብ 12.5 ሕጂ ከዓ ዓሚ 2024 ራብዓይ ሃቪን ኣካይድና ራብዓይ ሃቪን ተኻይዱ ፍቲ ናይ ቢትኮይን ብሎክቼን 6.25 ቢትኮይን ንሓደ ብሎክ ይወሃብሎ ማለት እዩ ስለዚ ንዓመት ኣብዚ ሕጂ ሰዓት 52,000 ከምዚ እንድሕር ኮይኑ እዚ ንሓንቲ ብሎክ 6.25 ቢትኮይን ሪዎርድ እንድሕር ኮይኑ ዓመታዊ ክሳዕ ኔክስት ሃቪን ማለት እዩ 328,725 ቢትኮይን ናብ ዕዳጋ ይኣቱ ማለት እዩ ሶ ኮፒ ክብላ እዚኣ ኣብዚ ሰርኩሌቲንግ ሰፕላይ 19.86 ኣለና ኣብ ዕዳጋ ዘሎ ቢትኮይን ማለት እዩ 19.86 ከምዚ ይመስለኒ 19,860,000 ገለ ከባቢ ዝተመቕሎ ነተን ዓመታዊ ዝመፃ ቢትኮይን ማለት እዩ እዚ ሕጂ እቲ ስቶክ ቱ ፍሎ ሬሽዮ ይህበና ማለት እዩ ስቶክ ዝፀንሐ ምስቲ ዕዳጋ ዝኣቱ ክረአ እንከሎ ሱሳ ማለት እዩ
ፅቡቕ ዝኾነ ቁፅሪ ኣለዎ ማለት እዩ እዚ ሕጂ ከይዱ ኣበይ ጠጠው ክብል ኣብተን 21 ሚልዮን ኣብኣ ምስ በፅሕስ ጠጠው ክብል እዩ ማለት እዩ ሶ እቲ ስቶክ ቱ ፍሎ ሬሽዮ ናይ ቢትኮይን ዲፍሌሽነሪ ወይ ንኢንፍሌሽን ዝቃወም ዓይነት እዩ ማለት እዩ ካልኣይ ቁጠባዊ ሽግር ስቶር ኦፍ ቫልዩ ከም ሓደ ካረንሲ ኮላፕስ ክገብር ከሎ ናይ ሓንቲ ዓድስ ከም መቐመጢ ገንዘብ ትጥቀመሉ ማለት እዩ ኣርጀንቲና ናይጀርያ ቬኔዙዌላ ከም ኣብነት ኣቐሚጥና ኢና ኣለና ኣርጀንቲና ቅድሚ ዓሚ 2023 ኢንፍሌሽን ሬት ናይቲ ካረንሲ 200 ሚእታዊት ነይሩ ዕፅፊ ማለት እዩ $1000 እንድሕር ኣለቃስ 500 ትኸውን ማለት እዩ ስለዚ ሰባት ኣብ ክንዲ ብገንዘብ ዘቐምጥዎ ብፍላይ ቶም ምስ ቴክኖሎጂ ቅርበት ዘለዎም ሰባት ብቢትኮይን ዝያዳ የቐምጡ ነይሮም ማለት እዩ ናይጀርያ ተመሳሳሊ ካረንሲ ስቴብል ስለ ዘይኮነ ብዙሓት ሰባት ብቢትኮይን የቐምጡ እዮም ቬኔዙዌላ እውን እገዳ ገለ ስለ ዝግበረላ እቲ ኢኮኖሚያ ስቴብል ኣይኮነን ቢትኮይን ከዓ ልሙድ ይፍቲ ዓዲ ማለት እዩ ስለዚ ኤጌንስት ኮላፕስ ዝገብር ዘሎ ካረንሲ ሲ ሄጅ መግበሪ ወይ ከምዚ ሴቭ ሃበን ከም መቐመጢ ይኾነና ማለት እዩ ሳልሳይ ገንዘባዊ ሉዓላውነት ኢልና ንተርጉሞ ዶብ ኣልቦ ከም ምዃኑ መጠን ብፊስካል ፖሊሲታት ኣይፅሎን እዩ ፊስካል ፖሊሲ ማለት ሓደ መንግስቲ ብዛዕባ ወፃኢታቱ ንወፃኢታቱ ዝምልከት ዘውፅኦ ፖሊሲ ማለት እዩ ኣብዚ ዓመት እዚ ንትምህርቲ ክንዲዚ ክነውፅእ ኣለና ንትሕተ ቅርፂ ንገለ ወፃኢታቱ ዝምልከት ማለት እዩ ክቆርፅ እንድሕር ኮይኑ ከዓ ካብቲ ዝሓለፈ ዓመት ግምታት ኣለዎ ናቱ መግለፂታት ኣለዎ ኢንፍሌሽን እንድሕር ሃልዩ ወይ ዲፍሌሽን እንድሕር ሃልዩ ነቲ ቁጠባ ከነቃቅሖ ገለ እንድሕር ደልዩ እዚ ፊስካል ፖሊሲ እዚ ዝውስኖ ማለት እዩ ዋላ ገንዘብ ካብቲ ዓዲ ክተውፅእ ገለ እንድሕር ደሊኻ በዚ ፊስካል ፖሊሲ ዝተፀልዎ እቲ ባንኪንግ ሲስተም ገንዘብ ክወፅእ ዘይድለየሉ ምክንያት እውን ሓደ ካብቲ ማሕንቆሲ እዚ ፊስካል ፖሊሲ እዚ ማለት እዩ ሶ ቢትኮይን በዚ ነገር እዚስ ኣይፅሎን ዶብ ኣልቦ ስለ ዝኾነስ ፊስካል ፖሊሲ ሓደ መንግስቲ እንታይ ኢሉ ውፅዩስ ኣይግድሾን እዩ ማለት እዩ ሶ ቢትኮይን ንድኻማት ፋይናንሻዊ መንገዲ ኣብ ባይታ ዝመለሰሉ መንገዲ እንታይ ዝመስል ኣብዚ ሓደ 4 ነጥብታት ኣቐሚጥና ኣለና ሓደ ሰንሰርሺፕ ሬዚስታንስ ሳንሱር ክትገብሮስ ኣይትኽእልና ንቢትኮይንስ ዝኾነ መንግስትስ ሳንሱር ክገብሮ ይክእል ክዓፅዎ ይክእል ፍሪዝ ክገብሮ ይክእል ወላ ሓንቲ ክቆፃፀርዎ ይክእል እዮም ማለት እዩ እዛ ፍሪደም ኮንቮይ ኣብ 2022 ኣብ ካናዳ እዞም መራሕቲ መኪና ናይ ዓበይቲ መካይን ናይ ትራክ ዘወርትስ ብፍላይቶም ንኣሜሪካ ዝኸዱ ማለት እዩ ናይ ኮቪድ ግዴታ ነይርዎ ኣብ 2 ድዩ ኣብ 3 ዙርያት ናይ ኮቪድ ቫክሲን ክትወስድዎ ኣለኩም ገለ ዝብል ትወስድዎ ይብልቲ መንግስቲ ኣይንወስዶን ኢና ገለ ኢሎም ተቃውሞ ኣላዓኢሎም ማለት እቲ ተቃውሞ ካብቶም ትራክ ዘወርቲ ሓሊፉ ካልእ ሰብ እውን ስዒብዎ ማለት ብድሕሪኡ እቶም ተቃወምቲ ገንዘብ ከዋፅኡ ከለዉ ፋንድሬዝ ክገብሩ ከለዉ ነቲ ተቃውሞ መካየዲ ዝኸውን ገንዘብ ከዋፅኡ ምስ በሉ እቲ መንግስቲ ነቲ ኣካውንቶም ፍሪዝ ገይርዎ ማለት እዩ ብድሕሪ እንታይ እዮም ገይሮም ናይ ቢትኮይን ኣካውንት ክሬት ገይሮም በቲ ናይ ክሪፕቶ ካረንሲ ዋሌት ብኡ ሚልዮናት ገንዘባት ኣኪቦም ነቲ ካምፔን ኣካይዶምዎ ማለት እዩ ስለዚ እቲ መንግስትስ ብካልእ እንታይ ኢኻ ትርዳእ ነቲ ኣካውንቶም ፍሪዝ እንድሕር ኢልዎ ነቲ ባዕሉ ዝቆፃፀሮ ማለት እዩ ነዚ እውን ፍሪዝ ክብሎ ይደሊ እዩ ማለት እዩ ነዚ ስለዘይከኣለ ጥራሕ እዩ እምበሪ ነዚ እውን ፍሪዝ ምገበሮ ነይሩ ግን ኣይከኣለን ካብ ቁፅፅር ናይቲ መንግስቲ ወፃኢ ማለት እዩ ስለዚ ሰንሰርሺፕ ካብ ሳንሱርስ ነፃ እዩ ማለት እዩ እቲ ካልኣይ ትሑት ክፍሊት ንሓዋላ እዩ ሓዋላ ብሰዓት እዚ ክንደይ ይኽፈል ኣሎ ትፈልጥዎ ኢኹም ዝበዝሕ ሰብ ዳርጋ ኣብ በዓል ዌስተርን ዩኒየን ድዩ ገለስ ብዙሕ ዝኸይድ እውን ኣይኮነን ኮይኑ ይኮይኑስ ኣብቲ ንፈልጦ መንገዲ ናይ ሓዋላ እዩ ዝኸይድ ስለዚ ትሑት ካብኡ ንታሕቲ እውን እዚ ናይ ቢትኮይን ትራንዛክሽን ካብኡ ንታሕቲ ዋጋ ናይ ትራንዛክሽን ፊ ፕሮቫይድ ክገብር ይኽእል እዩ ኣብዚ ሕጂ ሰዓት ማለት እዩ ዝቐልጠፈን ዶብ ኣልቦ ክፍሊታትን ሓደ ቅልጡፍ እዩ እዚ ናይ ቢትኮይን ወይ ናይ ክሪፕቶ ካልኣይ ከዓ ዶብ ኣልቦ ይባል ከምዚ ርሕቀት ገለስ ዝግድቦ ኣይኮነን ሓደ ብዛ ጎረቤተ ይሃሉ ኣብ ኣሜሪካ ሃሉ ኣብ ኤሮጳ ኣብ ኤሽያ
ኣብ ኢንተርኔት ክሳዕ ዘለናስ ብሓደ ከም ዘለና ኢና ርሑቕ ስለ ዝኾነ ትኸፍሎ ተወሳኺ ትራንዛክሽን ፊ የለ ቀረባ ስለ ዝኾነ ኸ ዝቕንሰልካ ትራንዛክሽን ፊ የለ ተመሳሳሊ ንኩልኻ ማለት እዩ ስለዚ ቦርደርለስ ፔይመንትስ እውን ዝኾነ መንግስቲ ኣይኣትዎን እዩ ከምዚ ክንብሎ ፀናሕና መንግስትስ መሓነቆ ኣይኮነካን እዩ ማለት እዩ ፋይናንሻል ሲስተም ኢንክሉሲቪቲ ዝኾነ ሰብ ናይ ባንኪ ኣካውንት ይሃልዎ ክሬዲት ሂስትሪ እንታይ ይመስል ክሬዲት ስኮር ክንደይ ኣለዎ ብዘየገድስ ዝኾነ ሰብ እቲ ኣካውንቲ ክኸፍቶ ክእል እዩ ማለት እዩ ስለዚ እዚታት ኣብ ባይታ ከመይ ከም ዝመለሶ ንምጥቃስ ዝኣክል እዩ ቀፂልና ኮንሰንሰስ ሜካኒዝም ምስ ማይኒንግ ዝተኣሳሰር እዩ ቃል በቃሉ እንታይ ማለት እዩ ኮንሰንሰስ ሜካኒዝም ሓቅስ ብኸመይ ኣገባብ ተረጋግፆ ኣብቲ ፅንሒ ኢልና ክንሪኦ ኢና እቲ ብዙሓት ዓይነታት ኣለውና ከምዚ ንየማን ተጠቂሱ ዘሎ ግን እንታይ ቃል በቃሉ እዚ ኮንሰንሰስ ሜካኒዝም ቀደም ኢልና እንታይ ኢልና ነርና ክቕዳሕ የብሉን ዝኾነ ዲጂታል ነገር ክቕዳሕ ስለ ዘይብሉኻ ብሎክቼን መፅኡ ነቲ ዘይምቕዳሕ መልሲ ኮይኑዎ ስለዚ ኣብቲ ብሎክቼን ብኸመይ ኣገባቢ ትሰርሕ ንዑ ኢና ክንሪኦ ማለት እዩ ስለዚ እቲ ብሎክቼን እንታይ እዩ ነቲ ሓቂ ዘረጋግፀሉ መገድስ ኮንሰንሰስ ሜካኒዝም እዩ ዝበሃል ስለዚ ዝተፈላለየ ኣገባባት ኣሎ ብኣብነት ክንሪኦ ኢና ኣብዚ መጀመርያ ባንኪንግ ሲስተም ንኮንሰንሰስ ሜካኒዝም ከመይ ዝርድኦ ወይ ከመይ ገይሩ እዩ ትሰርሕ ንርአዮ ኣብዚ ባንክ ኣለና እዚ ሴንትራል ባንክ ወይ ሎካል ባንክና እዩ ኣካውንትና ዘኸፈትናሉ ባንኪ እዩ ኣብዚ ሓደ ሰብ ኣለና ኤ ንበሎ ኣብዚ ቢ ንበሎ እዚ ኤ ንቢ 5,000 ክሰደሉ ደልዩ ኣሎ ንበል ኣብ ሞባይሉ ኣውፅኡ ሞባይሉ ትራንስፈር ይብል ስለዚ ትራንስፈር ክብል ከሎ ኣብ ሞባይሉ መጀመርያ እንታይ ዝርኢ ክንደይ ገንዘብ ኣለዎ ይርኢ ማለት እዩ ካብ 5,000 ንላዕሊ ክኸውን ክኽእል ኣለዎ ደን 5,000 ፅሒፉ ንቢ ሰንድ ክብል ከሎ እቲ 5,000 ናቱ ኣበይ ናይቲ መዝገብ እያ ተታሒዛ ዘላ ኣብዛ ሰርቨር እዚኣ ናይዛ ባንክ እዚኣ እያ ተታሒዛ ዘላ እዛ ሰርቨር እዚኣ ሲ እስያት ኩሉ እቲ ሓበሬታ ትሕዞ እዛ ሰርቨር ተተባላሻ ወይ ተፈሪሳ እዛ 5,000 ኣብ ሞባይሉ ዘላ የላ ፍርስት እያ ማለት ስለዚ እዚኣ እያ ነቲ 5,000 ወይ ነቲ ዘለዎ ገንዘብ ውሕስነት ሂባቱ ዘላስ እዚኣ እያ ማለት ብድሕሪኡ 5,000 ተኣቢሉ ፈሪሙ ባዮሜትሪክ ኣውተንቲኬሽን ክኸውን ይኽእል ብዓሸራ ፌስ ሪኮግኒሽን ዋላ ፓስወርድ ክፍርም ከሎ እንታይ ትኸውን ዲጂታል ሲግኔቸር ገይሩ ማለት እዩ ፈሪሙስ ሰንድ ይብል ማለት እዩ ሰንድ ምስ በለ ሽዑ መን ቅበላታ ኦርደር እዚ ባንክ ዘቕበላ እቲ ባንኩ ማለት እዩ እቲ ባንኩ እንታይ ዝርኢ ዲጂታል ሲግኔቸር ከም ዝፈረመ ሓደ ካልኣይ ከዓ እቲ ዝብሎ ዘሎ መጠን ገንዘብ ኣብ ኣካውንቱ ኣሎ ድዩ የለን ኣብቲ መዝገብ ናቶም ማለት እዩ ንዓይነ የነፃፅረን ማለት እዩ ብድሕሪኡ የፃርየን 5,000 ኢሉ ኣሎ ሚኒመም 5,000 ኣብቲ ኣካውንት ከም ዘላ ኣረጋጊፁ ናብ ቢ ይሰዳ ማለት እዩ ድሕሪኡ ትራንዛክሽን ዕውት ትኸውን ማለት እዩ እዛ ኣገባብ እዚኣ ኣብ ብሎክቼን ከመይ እያ ትሰርሕ ኢና ክንሪኣ the same procedure ስለ ንኽተል እቲ ኣፕሊኬሽን ሲ ንሱ ስለ ዝኾነ ማለት እዩ ሶ ኣብ ብሎክቼን እንድሕር ኮይኑ ወይ ኣብ ናይ ክሪፕቶ ካረንሲ ኤ ኣብቲ ዋሌቱ ከኣትዩ ወይ ኣብቲ ናቱ ኤክስቼንጅ ከኣትዩ ኣድራሻ ካብ ዝኽቕበል እዩ ካብ ቢ ቁጥሪ ኣካውንት ማለት እዩ ናይቲ ዝሰደሉ ዘሎስ ከም ቁጥሪ ኣካውንት ኣብዚ ናይ ባንኪ እታ ቁጥሪ ኣካውንቱ እታ ዋሌት ኣድረስ ወይ እታ ፓብሊክ ኪ ክእትዋ እዩ ሽዑ በታ ፕራይቬት ኪናቱ በቲ ፓስወርድ ገይሩ ዝኣተዎ ወይ ኣብታ መወዳእታ ኮንፊርም ትገብራ ማለት እዩ ዲጂታል ሲግኔቸር ክገብር እዩ ዲጂታል ሲግኔቸር ምስ ገበረ መን እዩ ዘቕበላ ኣብዚ እቲ ባንክ ነታ ኦርደር ይቕበላ ኢልና ኣብዚ ግን ማይነርስ እዮም ዝቕበልዋ ኣብዚ ሓደ እዩ እቲ ባንኪ ኣብዚ ግን ዝተፈላለዩ ማይነርስ ኣለውና እዞም ዓደንቲ ንብሎም ማለት እዩ ብዙሓት እዮም ከምዚ ኢሎም ኣብዚ ኣለውና ብዙሓት ዓደ ኣብ ቢትኮይን ኢና ንዛረብ ዘለና ስለዚ እዞም ዓደንቲ እዚኦም
እታ ኦርደር ቅበልዋ ሽዑ ማቴማቲካል ኦፐሬሽን ገይሮም ኳልኩሌሽን ዘድልዮ ስለ ዝኾነ ብኮምፒውተር እዩ ዝስራሕ ብልዕል ዝበለ ብፍላይ ኣብዚ ሕጂ ሕጂ ፅንዕ ኢልና ክንሪኦ ኢና ልዕል ዝበለ ኮምፒቴሽን ፓወር ዘለዎን ወይ ዓቕሚ ዘለዎን ኮምፒውተር ዘለዎም ማይነርስ ሶልቭ ገብርዋ ነታ ፕሮብለም ማለት እዩ ምስ ፈትሕዋ ሽዑ ኦኬ ክሰድድ ይብላ ኣሎ ናብ መን ናብ ክስቶ ክንደይ ኣማውንት ኩላ ርእያ ኣቢሎም እቲ ዝፈትሓ ቀዲሙ ኣነ ፈቲሐ ያብል ማለት እዩ እዚ ንኣብነት ፈቲሐያ እንድሕር ኢሉ ፈቲሐያ ምባሉ ጥራሕ እኹል ስለ ዘይኮነ እቶም ካልኦት ክምስክሩሉ ክኽእሉ ኣለዎም ከረጋግፅሉ ኣለዎም ማለት እዩ እዞም ካልኦት እዚኣቶም ይርእዋ ሽዑ ኦኬ ናይ ብሓቂ ዲ ፈቲሕዋ ኢሎም ይርእዋ ናይ ብሓቂ እንድሕር ኮይነ ይሕሊፍዋ እንተዘይኮይናኻ ትተርፍ ማለት እዩ እዞም ካልኦት ሕጂ እንታይ እዮም ዝገብሩ ዘለዉ ኮንሰንሰስ ስምምዕ ይህቡ ማለት እዩ ኦኬ ናይ ብሓቂ ኢሎም ይሕልፍዋ ማለት እዩ ኦኬ ቲክቲክ ህዋ ሓሊፍ ኣላ እዛ ትራንዛክሽን እዚኣ ትበሃል ብድሕሪኡ እቲ ዝበሃል ዘሎ ቢትኮይን ሓንቲ ቢትኮይን ዳ ክልተታ ኦርደር ዝገበራ ቢትኮይን ናብ ቢ ትመፅእ ማለት እዩ ብከምዚ ኣገባብ እታ ትራንዛክሽን ኣብ ቢትኮይን ዕውት ትኸውን እዚ ሲስተም እዚ ኣብ ቢትኮይን ፕሩፍ ኦፍ ወርክ ይበሃል ምክንያቱ እዞም ማይነርስ እዚኣቶም ኤሌክትሪሲቲ ከውፅኦም ኮምፒውተር ሃርድዌር ኢንስታል ክገብሩ እዮም ናይ ሶፍትዌር እውን ክኸፍሉ እዮም ማለት እዩ ምክንያቱ ብመገዲ ማይነርስ ገይሮም እዮም ዝሓልፉ እዚታት ስለ ዘሎ ስራሕሲ ኮሚት ትኸውን ኣላ ዝኾነ ስራሕሲ ይሓልፎ ኣሎ ማለት እዩ ብድሕሪኡ እቲ ነታ ትራንዛክሽን እቲኣ እዚኣ ዝረኸበ ከምቲ ዝበልናዮ ንሓንቲ ብሎክ 625 ቢትኮይን እዩ ሪዎርድ ዝኸውን ሓንቲ ትራንዛክሽን ማለት ኣይኮነትን ሓንቲ ብሎክ ብዙሓት ትራንዛክሽን ዝተኣኪበን እየን ብሎክ ክሬት ዝገብራ ሪዎርድ ኣለዎ ማለት እዩ ብሕፅር ዝበለ እዚ ነዛ ትራንዛክሽን ዝረኸበ ዝስ ሪዎርድ ዝተወሰና ቢትኮይንሲ ይመፅኦ ማለት እዩ ስለዚ ሓደ ካብ ትራንዛክሽን ፊ ይረክብ ካልኣይ ከዓ እቲ ብሎክቼን ፕሮብለም ሶልቭ ስለ ዝገበረ ሪዎርድ ይገብሮ ማለት እዩ ብክልተ ኣገባብ ሪዎርድ ይኸውን እታ ትራንዛክሽን ዕውቲ ይገብሩልና እዚኣቶም ማለት እዩ ስለዚ ካልኣይ ኣገባብ ፕሩፍ ኦፍ ስቴክ ኣለና ፅንዕ ኢልና ክንሪኦ ኢና ኣብ ውሽጢ እዚኣ ግን ንዝያዳ ንክርዳእና ሓንቲ ቪድዮ ኣለሃና ምስለኒ እዚ ክብሎ ፀናሕኩ እዩ ስእላዊ ንምግባር ዝኣክል እዩ ኣይዳስ ንሳይሞን ክትሰደሉ ደልያ መጀመርያ እዚ መፍትሒ እንታይ ፓብሊክ ኣድራሻ እዩ ከም ኣድራሻ ሪፕሬዘንት ዝገብር ኩሉ ሰብ ክሪኦ ስለ ዝኽእል ካብዚ ቦክስ ወፂኡ ማለት እዩ ምስጢር ኣይኮነን ቁፅሪ ኣካውንት ካስ ካልእ ሰብ ተፈለጡ ፀገም የብሉን ብኡ ገይሩ ንክሰደልካ ምእንቲ ማለት እዩ እቲ ፕራይቬት ኪ ግን ንስኻ ጥራሕ ክትሕዞ ዘለካ ነገር እዩ ንሱ እንድሕር ፈሊጥዎ ሰብሲ ክስረቕ ስለ ትኽእል ማለት እዩ 5 ቢትኮይን ክትሰድድ ደልያ ኣላ 5 ቢትኮይን ክሰድድ ደልየላ በዛ ፕራይቬት ኪ ጌራ ሳይን ጌራ ናብቲ ብሎክቼን ሰዲዳቶ ሽዑ እቲ ብሎክቼን ነቲ ማቴማቲካል ኦፐሬሽን ገይሩ እቲ ማይኒንግ ፕሮሰስ ዝበሃል ማለት እዩ ንዕኡ ገይሩ ሶልቭ ይገብሮ ብድሕሪ ሶልቭ ምስ ኮነት እቶም ካልኦት ምስ መስከሩ እተን ቢትኮይን ናብ ሳይሞን ትራንስፈር ይኮና ማለት እዩ ብሕፅር ዝበለ ሶ እቲ ማይኒንግ ዝበሃል ፕሮሰስ እቶም እዚኣቶም ዝገብርዎ እዩ ትራንዛክሽን ከዓ ኣብ ቢትኮይን ብከምዚ ኣገባብ እዩ ዝሓልፍ ማለት እዩ ሶ ንምግላፅ ዝኣክል ቢትኮይን ማይኒንግ ፐርፖዝ እንታይ እዩ ሓደ ትራንዛክሽን ንምርግጋፅ እዩ ካልኣይ ከዓ ሓድሽ ክሪፕቶ ካረንሲ ናብቲ ብሎክቼን ወይ ናብ ዕዳጋ ዝኣትወሉ መንገዲ እዩ ሓንቲ ኣብ ነብሲ ወከፍ 10 ሓደ ብሎክ ክሬት ይኸውን ሓደ ብሎክ ክሬት ክኸውን ከለካ 625 ቢትኮይን ናብ ዕዳጋ ይኣቱ ማለት እዩ ስለዚ ናይቲ ማይኒንግ ጥቕሚ ሓድሽ ቢትኮይን ናብ ዕዳጋ ምእተውን ትራንዛክሽን ቫሊዴት መግበርን መረጋገፅን እዩ ማለት እዩ ስለዚ ፕሩፍ ኦፍ ወርክ እዚ ክንብሎ ፀናሕና እዩ ማለት እዩ ፕሩፍ ኦፍ ስቴክ ካልእ ኣገባብ ወይ ኣማራፂ እዩ ኤሌክትሪክ ኣይደልን እዩ ኢንቫይሮንመንት ኢፊሽንት እዩ ዝበሃል ኤሌክትሪክ ማለት ምክንያቱ ቢትኮይን ማይነር ንክትከውን ብዙሕ ኤሌክትሪሲቲ እዩ ዝሓተካ ስለዚ ኣብተን ተተካእ ፀዓት ዘይብለን ብካርቦን ወይ ብነዳዲ ዝጥቀማ ሃገራት
ብናይ ኢንቫይሮንመንቱን ብዙሕ ወቀስ ኣለዎ ኤኒዌይ ካልእ ስቶሪ እሱ ፕሩፍ ኦፍ ስቴክ እንታይ እዩ ንዕኡ ኣማራፂ ተባሂሉ ዝመፀ እዩ ስቴክ ማለት ገንዘብካ ሎክ ምግባር ወይ መቐማጥ ማለት እዩ ዋላ ኣብ ባንክ እውን ከምኡ ዓይነት ሲስተም ኣሎ ገንዘብካ ንዝተወሰነ ግዜ ይወስድዎ ንሽዱሽተ ወርሒ ዲና ዓመት ሽዑ ኢንተረስት ካብቲ ሬጉላር ዕፅፊ ድዮም ገለ ገይሮም ህቡኻ ማለት እዩ ንሳቶም ከዓ እተን ገንዘብ ንሽዱሽተ ወርሒ ዲና ዓመት የውሕስዎን ስቴክ እዩ መቕማጥ ማለት እዩ ሎክ ትገብረ ከተውፀአን ኣይትኽእል ኢኻ ኣብኣ ከፍላ ማለት እዩ ስለዚ ኣብ ፕሩፍ ኦፍ ስቴክ እቲ ሰብ ኦርደር ምስ ገበረ ክሰድድ ማለት እዩ በዓል ኢቴሪየም ሶላና ገሊኦም ዝሰርሕሉ ነዚ ኢቴሪየም ክሰድድ ምስ በለ ወይ ካልእ ዝኾነ ክሪፕቶ ክሰድድ ምስ በለ እቶም ቫሊዴተርስ እዮም ዝበሃሉ ማይነርስ ኣይኮኑ ዝበሃሉ ዚኣቶ ቫሊዴተርስ ወይ ኣረጋገፅቲ እዮም ዝበሃሉ እዚ ናይ ፕሩፍ ኦፍ ስቴክ እቶም ቫሊዴተርስ ነታ ኦርደር ኩሎም ኣይኮኑ ዘቕበልዋ ራንደም እዮም ራንደም ቫሊዴተርስ ኣለዉ ራንደምሊ ግን ሓደ ሰብ ይምረፅ ማለት እዩ ንስኻ ቫሊዴት ግበራ ነዛ ትራንዛክሽን ይበሃል ማለት እቶም ቫሊዴተርስ ግን እንታይ እዮም ገንዘብ የቐምጡ እዮም ኣብኡ ክሪፕቶስ የቐምጡ እዮም ንኣብነት ኣብ ናይ ኢቴሪየም ሲ ከም መበገሲ ሕጂ ተዘይቀይረሞ 32 ኢተር 32 ኢተር which is ካልኩሌተር ኣለና ድዩ ያ 32 ኢቴሪየም ከተቐምጥ ኣለካ በዚ ናይ ሕጂ ዘሎ ዋጋ 2400 ተራሪምከያ ሲ ከባቢ 76,800 ዶላር የድልየካ ማለት እዩ ቫሊዴተር ንክትከውን ኣብዚ ናይ ኢቴሪየም ብሎክቼን ሪሰንት ዝኾነ ኣፕዴት እንተህር ዘይህልዩ ማለት እዩ ስለዚ ቁርብ ኢንቨስትመንት ዝሓትት ነገር እዩ እዚአን 32 ተቐምጠን ማለት እዩ እቲ ናይ ኢቴሪየም ፕላትፎርም ወይ ካብ ኢቴሪየም ወፃእ ዘለው ቫሊዴተርስ እውን ኣለዉ ንዓኣቶም ትህቦም ዘን 32 ማለት እዩ ኣብኣ ቐመጠ ሽዑ ንሳቶም እውን ተመሳሳሊ እቲ ማቴማቲካል ኦፕሬሽን ድዮም ገለ ሰሪሖም ሪዎርድ ይረኽቡ ማለት እዩ ልክዕ ከምቶም ናይ ማይነርስ ሓደ ካብቲ ብሎክቼን ሪዎርድ ይመፆም ካልኣይ ካብ ትራንዛክሽን ፊ ብክልቲኡ ኣገባብ ገንዘብ ይረኽቡ ማለት እዩ ኣብዚ ግን እንታይ ፀገም ኣሎ እዚ 32 ዝበልክዎ ንኣብነት ብ2400 ገዚእኻ ማይነር ክኸውን የልካ 70 ገለ መለን ሸሓት ፊኻ ኣቐሚጥካዮ ድሕሪ 6 ወርሒ ኢኻ ተውፅኦ ወይ ድሕሪ 2 ወርሒ ኢኻ ተውፅኦ ምስ ተባሃልካ ኣብቲ ከተውፅኣሉ ዝበልካ ግዜ ናብ 1800 ናብ 1600 ገለ እንድሕር ወሪዱ እቲ ዋጋ ይሓስየካ ኣሎ ማለት እዩ ብዓብዩ ኣብዚ ዝደለኻዮ ሰዓት ነቲ ገንዘብ ክተውፅኦ ይትኽእል ኢኻ ነቲ ክሪፕቶኻ ገንዘብ ምቕናስ እውን ኣሎ ዲቫሉዌሽን ማለት እዩ ምክንያቱ እቲ ዕዳጋስ ፍላክቹዌት ስለ ዝገብር ማለት እዩ ሶ ማይነርስ ብከምዚኦም ዝሰርሑ ኣብቲ ማይኒንግ ሲስተም ዝኾነ ሰብ እንድሕር ተጋጊዩ ከዓ ወይ ፍራውድ ክገብር እንድሕር ፈቲኑ የቕፃዕ ካብተን ዝተቐመጣ ካብአን ይውሰዳሉ ማለት እዩ ዚኣታ ኣገባብ ናይ ፕሩፍ ኦፍ ስቴክ ብከምዚ ኣገባብ ትኸይድ ማለት እዩ ኦኬ ማይን ንክንገብር እንታይ እዩ ዘድልየና ማይኒንግ ገለ ክበሃል ከሎ ከምዚ ዓብ ነገር ኣይኮነን ከምዚ ዝተራቐቐ ናይ ፕሮግራሚንግ ክእለት ገለ መለ ከድልየካ ኣለዎ ማለት ኣይኮነን ኮምፒተር ዘድልየና ብርግፅ ኣብዚ ሕጂ ሰዓት ቁርብ ኣድቫንስድ ዝኾና ኮምፒተር እየን ከድልያና ምክንያቱ ብዙሓት ተወዳደርቲ ስለ ዘለዉ ናብ ቢትኮይን ተመሊስና ኣለና ባይዘወይ ማይኒን ንብል ክሳዕ ዝሃለና ካብቲ ናይ በዓል ኢቴሪየም ሶላና ውፅእ ኢልና ናብ ቢትኮይን እናመፂና ዘለና ስለዚ ቢትኮይን ማይኒን ንክንገብር ቁርብ ኣድቫንስድ ዝኾነት ኮምፒተር ከድልየና እያ ናይ ማይኒንግ ሶፍትዌር ከድልየና እዩ ድሓር ዲጂታል ዋሌት እውን ከድልየና እዩ ማለት እዩ እቲ ሪዎርድና ማይን ምስ ገበርና ንረኽቦ ገንዘብሲ ንቕበለሉ ዲጂታል ዋሌት ከድልየና እዩ ዝዓበየ ከዓ ኤሌክትሪሲቲ ኣብ ክቡር ናይ ኤሌክትሪሲቲ ዓዲ እንድሕር ኣሊና ኣየዋፅን እዩ ማይኒንግ ምክንያቱ እቲ ናይ ኤሌክትሪክ ዝኸፍሎን እቲ ኮንሲደሬሽን ኣለዎ ባይዘወይ ኣብዚ ከምዚ ገይረ ኣቐሚጥ ኣለዎ ናይ ኤሌክትሪሲቲ ወፃኢን ናይዚ ናይ ኮምፒተር ናይ ሜንተናንስ ገለስ እቲ ማይኒን ክሓልፎ ክኽእል ኣለዎ በቲ ማይኒን ጌርካ ትረኽቦ ኣታውስ ነዚኣቶም ዝያደኦም ክኸይድ ክኽእል ኣለዎ ሕጂ እዚ ናይ ኤሌክትሪክ ወርሓዊ ትኸፍሎ ስለ ዝኾነ
ልዕሊ ኩሉ ኮንሲደር ክትገብሮ ዘለካ ንሱ እዩ እቲኦም ሓንሳእ እትገዝኦም ነገራት እዮም ዋንስ ገዚእኻስ ኮፍ ኮፍ ተብሎ ኤሌክትሪሲቲ ግን ወርሓዊ ትኸፍሎ ነገር ስለ ዝኾነ ንዕኡስ ፅቡቅ ገይሩ ክምልሰልካ ክኽእል ኣለዎ ማለት እዩ ኤግዛምፕል ናይ ማይኒን ነዚ እዩ ዝመስል ብሰፊሑ ዝሓዝዎ ናይ ማይነርስ ማለት እዩ ሶ እቲ ኣብዚ ንብሎ ዘለና ሕጂ እንታይ እዩ ኮምፒተራት ኣይኮናን ኣብዚ ዘለዋ ኣክቹዋሊ እንታይ ኣሎ ኮምፒተር ከድልየካ እዩ ኦፍ ኮርስ ኣብዚኣ እዚ እዚ ኤምኤስኣይ ጂፎርስ አርቲኤክስ ትበሃል ወይ ከዓ ኔቪድያ እውን ፍሉጥ እዩ ብፕሮሰስ በዚ ጂፒዩ ዝበሃል እዩ ኣብ ኮምፒተርና ይህሉ ኸውን እዩ ኣብ ዘን ቁርብ ልዕል ዝበላ ግራፊክስ ካርድ ገለ ዘለዎን ማለት እዩ ግራፊክስ ካርድ ማለት እዩ ሕጂ እንታይ እዩ ዝገብር እዚ ማልቲ ታስኪን ብዙሕ ነገራት ኣብ ሓደ ግዜ ክገብር ዝኽእል ነገር እዩ ባይ ዲዛይን ማለት እዩ ኣብ ናይ ቪድዮ ኤዲት ክትገብር ከለካ ኣብዚ ናይ ሶሊድ ወርክስ ናይ ኣርክቴክቸር ናይ ገለ ክሰርሕሉ እዞም ኢንጂነራት ይጥቀሙሉ እዮም ስርሑ ግን ብዙሕ ነገራት ኣብ ሓደ ግዜ ዝዓምም እዩ ማለት እዩ ስለዚ ማቴማቲካል ኦፕሬሽን ኣብቲ ማይኒንግ ክገብር ከሎ ብዙሕ ነገራት ኣብ ሓደ ግዜ ስለ ዝገብር ጌሲን ከዓ ስለ ዝኾነ እቲ ሃሽ ሲስተም ዝበሃል ጌሲ ዝገብር ቁፅርታት ማለት እዩ ይፍትን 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 እዚ ንኸምኡስ ዝያዳ ኢፌክቲቭ ማለት እዩ ሕጂ ኣብ ክንዲ 100 ኮምፒተራት ቦታ ንገለ እንድሕዛኻ ኮፍ ተብለን ነቲ ማይኒንግ ዝሰርሖ ስፔሲፊካሊ እዚ ስለ ዝኾነ ነዚ ውፂኻ ከምዚ ካሴት መቐመጥ ኣለዎ ኣብዚ ከምዚ ዶኪንግ ስቴሽን እዩ እዚ ንሪኦ ዘለና ማለት እዩ ኣብ ናይ ሓንቲ ኮምፒተር ሲ 1 2 3 4 ከምኡ ቅሚጡ ኣሎ ኣብኡ ስክዕ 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 ኣቢልካ ተቐምጦ ቬንቲሌሽን ትገብረሉ በዚ ንሙቐት ስለ ዝገብር ማለት እዩ ቬንቲሌሽን ትገብረሉ ኣብኣ ኮፍ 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 ኣቢልካ ተቐምጠን ምስታ ኮምፒተር ተራኽበን ናይ ማይኒንግ ሶፍትዌር ኣለውና እዚ ሶፍትዌር ዝበልናዮ ማለት እዩ ምስኡ ነራኽቦ ብድሕሪኡ ባዕሉ እዩ ዝሰርሖ እቲ ስራሕ ማለት እዩ ከምዚ ዝተራቐቐ ፍልጠት ገለ ገለ ክህልወካ ኣለዎ ማለት ኣይኮነን ኮንሲደሬሽን ናይ ኤሌክትሪሲቲ ማለት እዩ ድሕሪኡ እሱ ማይን ይገብረልና ተኣታዊና ሕጂ ምንታይ እዩ ዝምርኮስ ኣብ ዓቕሚ ናይቲ ኣብቲ ናይቲ ጂፒዩ ማለት እዩ ኣብዚ ናይ ዝኽሪኦ ፅናሕና ሃርድዌር ኣብቲ ዓቕሚ ናቱ ብአርቲኤክስ ክንደይ ኢኻ ትጥቀም ዘለካ ኒቪድያ ባይ ዘ ወይ ፍሉጥ እዩ ኣብዚ ስቶክ ብዙሕ ግዜ ክጠቕስዎ ሰምዐ ኣብዚ ናይ ጂፒዩ ናይ ግራፊክስ ዓለም ኣዝዩ ጉኑን ዝኾነ ፕሮዳክት እዩ ብጣዕሚ ዕዳጋ ዘለዎ እዩ ማለት እዩ ስለዚ ብዙሕ ዓማዊል ዘለዎ ፍሉጥ ኣብዚ ናይ ማይኒንግ ኮነ ዋላ ኣብዚ ናይ ግራፊክስ ካርድ ኣብዚ ናይ ዲጂታል ቪድዮግራፊ ፍሉጥ ዝኾነ ካርድ እዩ ካምፓኒ እዩ ማለት እዩ ሶ ዓቕሚ ናቱ ማዕረ ክንደይ እዩ ነቲ ናይ ማይን ኣታዊታትካ ንሱ እዩ ዝውስኖ ማለት እዩ ኣብኡ ትሕት ዝበለ ዓቕሚ እንድሕር ኣሊካ እቶም ልዕል ዝበለ ዓቕሚ ዘለዎም ኮምፒተራት የቕድሙኻ ነቲ ናይ ማይኒንግ ፕሮሰስ ከዓ እሳቶም ዝያዳ ይዕወትሉ ማለት እዩ ነታ ኦርደር ምስ ከደትሲ እሳቶም ዝያዳ ነታ ፕሮብለም ሶልቭ ይገብርዋ ብድሕሪኡ ስኻ ናይ ኤሌክትሪክን ገለን ትኸስር ማለት እዩ ስለዚ ብከምዚ ኣገባብ እቲ ናይ ማይኒንግ ፕሮሰስ ይኸይድ እዚ ማይኒንግ ኢን ፕራክቲስ እዩ ብሰፊሑ ክሕዝዎም ከለው እዩ እዚ እውን ተመሳሳሊ ማለት እዩ ኣብ ብዙሕ ዘይተጋነነ ከምዚ ብዚ ብድሕሪት ንሪኦ ዘለናስ ብዙሕ ከይተጋነነስ ብዓቕሚ እቲ ኤሌክትሪሲቲ ድሓን ድሕር ኮይኑስ ብዓቕሚ ናይ ሓደ ሰብ ክግበር ዝከኣል ማለት እዩ ናብ ኢንዳስትሪ ሌቨል ገለገለ ከይከድካስ ያ እዚኣቶም እዮም ሰውቶም ቫሊዴተርስ ንብሎም በቃ ነቲ ኮምፒተር ራን ገይሮም መኸዱ ብድሕሪኡ ካልእ ወላ ሓንቲ ስራሕ ዘድልዮም ኣይኮነን ኣብ ሞባይሎም ይከታተሉ ክንደይ ቫሊዴት ገይሮም ክንደይ ኣታዊ ገይሮም እቲ ማይኒንግ ፕሮሰስ እዚ እዩ ማለት እዩ ያ ያ ሶ ያ
ብሕፅር ዝበለታ ክላስና ነዚኣ ትመስል እንታይ ነስምር ወይ ከምቲ ብቀዳማይ ድበልናዮ ብመጠቃለሊ እቲ ቢትኮይን ዝፈትሖ ሽግር ምፍላጥ በቃ እቶም ካልኦት ሞዴል ናይ ዝተኸቲሎም እዮም መፅኦም ማለት እዩ 70 ሚታዊት ከምቲ ሓንቲ ድበልክዎ 70 ሚታዊት ኦልሞስት ንቢትኮይን እንድሕር ፈሊጥካያስ እቶም ካልኦት እንታይ ይገብሩ ኣለዉ ናበይ ገፆም ክኸዱ ይደልዩ ኣለዉ ገለ ኦልሬዲ እቲ ታርጌቱ ሒዝካ ኣለካ ማለት እዩ ንኽትርድኦ እውን ቀሊል ይኾነልካ ማለት እዩ ዋላ ንኽትሓትት እውን ቀሊል ይኾነልካ ማለት እዩ ኣልጎራንድ እንድሕር ወሲድካ ሕጂ እንታይ ዝጥቀም ትብል ማለት እዩ ክንደይ ቶከኖሚክሱ ገለ ኣብቲ ኔክስት ክላስ ዳ ከመይ ክንገዝእ ከለና እንታይ ክንርኢ ኣለና እሱ ኣለዎ ግን እንታይ ዓይነት ቨሪፊኬሽን ሲስተም ኮንሰንሰስ ሜካኒዝም ናቱስ እንታይ ኢልና ኣብ ንሓተሉ ምስ ቢትኮይን ምንፅፃር ይኸውን ማለት እዩ ሓደ ቢትኮይን ከተፅንዕ ወይ ክትገዝእ ክትደሊ ከለካስ ምስ ቢትኮይን ኣነፃፂርካ ምስኡ ትሪኦ ማለት እዩ ንመነፃፀሪ በቃ ዝስ መሰረት ናይ ቢትኮይን ማለት እዩ ብመጠቕላል ሶ ቢትኮይን ዝፈትሖም ቴክኒካዊ ቁጠባዊ ሽግራት ርኢና ማይኒንግ ወይ ቨሪፊኬሽን ኣብ ብሎክቼንስ ኣብ ናይ ቢትኮይን ኮነ ካብቶም ድሒሮም ዝመፁ ከም በዓል ኢቴሪየም እውን እንታይ ዝመስል ኢና ብሓፈሻ ርኢና ዝያዳ ንሕቶን መልስን ክንገድፎ ኢና ማለት እዩ ዝተረፈ ግዜና ثانك يو سيم ኣለና ኦኬ ዌልካም ኣለና سيم قدام نشتي تحيز صنيعنا خبزي يا حتى زلنا خمت لينك إدنا حف كنا بنخلنا أخوات يا ده لا يصبغ على كم سنة وسيم ኦኬ كلتا هتقولوا أنا تحنتي thank you ناس تقولوا ذا سايمون and Green again تحنتي تقدمت أنت مالس أنت رأى خمس بزح ماينين بزحات سيرفرات كون عند السرحة at the same time نتي competition نتي calculation ولا نولو the runs جبراسي why you have a lot so just the electrical consumption أنت رأى حنت خوينات فتحنا تقدلسي وايهم كلن مشالكا وي ببترا وي قالكم وعين الدي زي يكون واي بمولو كم بحد ران قبل مو حنت وين تقبر سلازي اتخالي كاتا شمو a lot of consumption electricity low just general بناتي ماتيو كالي تحتقا حنت وين تراجيرا سيلكاني تشوم تاوين زغبره or bitcoin وسد نغنا اكسترا بيتكوين اجتي بيتكوين سي ابتي لك كمزي حنت كامباني سي زي تا اوتستاندين ناتا شير تيلكايوس اتم بيتكوين سو فار ماين كوين انزلوها everybody ونين ونالو حجت كابيم دومصو كابيم درخبومو كابي يرخبو قال بيتكوين قال كما تلتقاقي هم غين الترديه يا مالتي زين انت تاعتي ثانك يو تردينا خاطرين ያ ያ ቀዳመይቲ ስለምንታይ እዮም እቶም ብዙሓት ማይነርስ ኮይኖም ዘይውደቡ ናብ ሰንትራላይዜሽን ገጾም ዘይመፁ ኣያመስለን እታ ሕቶ ጥዑይ ገይረ እንድሕር ቢለ እዋ ማለት ሲ ካብ ዝተፈላለዩ ሲ ማለት ነቲ ኮንሳምፕሽን ሚኒማይዝ ምግባር ማለት እዩ ምክንያቱ it's a lot of consume ጌርካስ እንተኣ ዊን ገበርካስ you just going to be حجس قال عينت كفتر هاي كل عنده مشاركة أزس كم يركا centralized جيركاس the system انتهي خون خل I don't know كم يقرب عن consumption يقرب تاشم جير المالس why you have a lot ያ ሕጂቲ ዲሰንትራላይዜሽን ዘምፅኦ እዩ ፀጋሪና ክንብሎ ወይ ኣንፃር ፀጋሪና ክንብሎ ዲሰንትራላይዜሽን ዝፈጠሮ እዩ ማለት እዩ ከምዚ ዕዳጋስ ክረክብ የሉ ዝወፍር ዝኾነ ሰብ ኣብ ሸቐጥ ይኹን ኣብ ገለስ ክረክብ የሉ ይብል ማለት እዩ ዋላ እናረኣዮ እቲ ናይ ተወዳደርቲ ብዓለምን ኣለዉ ገለገለ እንዳረኣዮ ሲምፕሊ ንዕዳጋ ይወፍር ዝሓዝኩ ሒዘ ኣቱ ኢሉ ከዓ ይብገስ ማለት እዩ ሕጂ ኣብ ሓደ ክመፅሉ ዘይክእሉ ዲሰንትራላይዜሽን ዝኾነ ሰብ ተላዒሉ ክገብሮ ክእል እዩ ዋላ ሓደ ሰብ ናብ ዝብል ከምዚኢኻ ዝቐፅዕ የለ ኣካውንት ብሎክ ዝገብር የለ
ነፃ ስለ ዝኾነ እቲ ፍሪደም ሓደ ካብቲ ፅቡቅ ነገሩ ማለት እዩ ንዝኾነ ሰብ እቲ ኣክሰስ ፍሪ ማለት እዩ ኢልካ ግን ኤሌክትሪክ እንዳኸሰርካ ምስ መፀኻ ብዙሕ ነገራት እንዳኸሰርካ ማለት እዩ ምክንያቱ ገዛ እንድሕር ተኻሪኻ ብፍላይ እዚ መወዳእታ ዝረኣናዮስ ዌር ሃውስ ብጣዕሚ ዓብዪ እዩ ክራይ ናይ ገዛ ኣለካ ኤሌክትሪሲቲ ትከስርኻ ብዓብዪ እዩ ነቲ ሜንተናንስ ዝኸይድ ምናልባት ሰራሕተኛ እንድሕር ቆፂርካ ስታት ከምዘየዋፀካ እንድሕር ፈሊጥካ እቲ ዕዳጋ ባዕሉ ቀሊዑ ከውፀካ እዩ ማለት እዩ ስለዚ እቲ ናፅነት ዝፈጠሮ ነገር እዩ ኣብቲ ናፅነት ከዓ ወላ ሓደ ፖሊስ ብላዕለዋይ ኣካል ገለገለ ስለዘየለ ናብ ምውድዳብ ገፅካስ ክትመፅእ ኣይትኽእልንኻ ማለት እዩ በዚ ንወዳደብ ኦኬ ኢልካ ዋላ ተተዘራርብካ ሓደ በዚኣ ሕልፍ ኢሉ ክኸፍት ትኽእል ዝኽልክሎ የለን ማይነር ይኸውን ማለት እዩ እቶም ልክዕ ሃርድዌርስ እንድሕር ሒዝዎም ፅቡቅ ኤሌክትሪሲቲ እንድሕር ረኺቡ ይኸይድ ስለዚ ናፃ ዕዳጋ ዝፈጠሮ ውድድር ይኸምኡ ገይርዎ ናብ ሓደ ንኸይትመፅእ ማለት እዩ ዝኾነ ዝቆፃፀር ኣካል ስለዘይብሉ ማለት እዩ ሓደ ካብቲ ፀጋ ናይ ቢትኮይን ከዓ ናፅነት ንኩሉ ሰብ ስለ ዝሃበ እዩ ማለት እዩ እቲ ካልኣይ ካበይ ይረኽቡ እቲ ሪዎርድ ዝበልከያ ኣብ ሓንቲ ብሎክቼን ክሬት ክትከውን ከላ 6.25 ቢትኮይን ሪዎርድ ኣሎ እታ ብሎክቼን ክሬት ትኸውን ዕውታት ትራንዛክሽንስ ብዝገበሮ እየን ማለት እዩ ዕውታት ትራንዛክሽንስ ከይደን ሓንቲ ብሎክ ትምስረት ማለት እዩ ስለዚ ኣብ ውሽጢ እዛ ሓንቲ ብሎክ እዚኣ 6.25 እቲ ሲስተም እዩ ዝህበን እቲ ናይ ብሎክቼን እቲ ብሎክቼን ባዕሉ እቲ ናይ ቢትኮይን ብሎክቼን ሲ ሪዎርድ ይገብረን ማለት እዩ እዘን ተሪፈን ዘለዋ ሓደ ክነይን 1.4 ድን 1.2 1.6 ከባቢ 5 ያ እንስሳተን ብመንገዲ ሃቢን እንድመፃ ኣብ ነፍሲ ወከፍ 4 ዓመት ናብ ፍርቂ እንድጎድላ ተን ሪዎርድ ትያት ኣብ 4 ዓመት መሊሰን ናብ ፍርቂ ከምኡ እንዳበላ መወዳእታ ብዓመተ ምህረት እንድሕር ፀብፂብከያ ኣብ 2140 which is 115 ገለመለ ዓመት ካብ ብሎምስ እታ ናይ መወዳእታ ሳቶሺ ክትመፅያ ዝብል ኤክስፔክቴሽን ኣሎ ስለዚ እቲ ብሎክቼን ከምኡ ኮይኑ ዲዛይን ኮይኑ ማለት እዩ ኣየቋርፅን እዩ ትፍሎው ከምኡ እናበለ ኣብ 2140 most probably የለና ኩልና ሽዑ እታ ናይ መወዳእታ ሳቶሺ ዝበልናያ 0.701 ኣሃዱ ናይ ቢትኮይን ሽዑ ክትመፅያ ቢትኮይን ሙሉእ ኣብ ዕዳጋ ኣሎ ሽዑ ዘይመፀ ኣብ ቶታል ሳፕላይ ክንዲ ዝሎ ኣብ ገለ ክንዲ ዝሎ ዝበሃል የለን ሰርኩሌቲንግ ሳፕላዩ ቶታል ሳፕላዩ ኣብ ዕዳጋ ዝህሉ እዩ ናይ ቢትኮይን በቲ ሽዑ ግዜ ማለት እዩ ስለዚ እቲ ሲስተም ዝፈጠሮ ዲዛይን እዩ ማለት እዩ ታንክ ዩ ዌልካም ደላይ ፅቡቅ ንሱ ይፀኒሕ መሰለኒ ኦኬ ንሱ ዲ ሸዊት ሰላም ኣሕዋት ከመይ ቅድሚኹም ከመይ ፅቡቅ ትምህርቲ ሓውና ሳይሞን ከምኡውን ብሬን ማለት እዩ እቲ ናተይ ሕቶ እዚኦም ዓደንቲ ብከመይ ከረጋግፅዎ ዝኽእሉ ማለት እቲ ሳቶሺ ናካሞቶ ንብሎ ዘለና ዘዳለዎ ዓይነት መምዘኒ ወይ መዐቀኒ ኣሎ ድዩ እዚኣታ ናተይ ክሳይ እንደገና ካብኡ ከለካ ናይ ግልኻ ክሳይ ከዓ ኣብ 5 ዓመት ከመይ ይረኣየካ ትናቱ መፃኢ ያንለይ ታንክ ዩ ያ እቲ ቶም ዓደንቲ ከምዚ ዝበልናዮም እቲ ብሎክቼን ፕሮፍ ኦፍ ወርክ እዩ ኮንሰንሰስ ሜካኒዝም ሓቅስ ብኸመይ ኣትረጋገፅ እንድሕር ኢልናስ እቶም ማይነርስ ንሳቶም እዮም ዝምስክሩልካ ማለት ነታ ማቴማቲካል ፕሮብለም ሶልቭ ምስ ገበርካያ ስኻ ትራንዛክሽን ተበግስ ከምቲ ዓንተወይ ዝረኣናዮ ሓደ ትራንዛክሽን ምስ ተበገስካ ናብ መን ኢኻ ትልእኻ ኣብቲ ናይ ባንኪንግ ሲስተም ድሕሪ ኮይኑ እቲ ናህካ ባንኪ እዩ ነታ ኦርደር ዝቕበላ ናብ
እከለ 5,000 ክሰድድ እየ ምስ በልካ ይርኦ እቲ ባንክ ኣካውንትኻ ሚኒመም 5,000 ክህልወካ ክኽእል ኣለዎ ንዓይ የረጋግፅ ዲጂታል ኸ ሳይን ከም ዝገበርካ ከረጋግፅ ኣለዎ ብኣካል እንድሕር ከይድካ ናብ ባንኪ ክትፍርም ኢኻ ወረቐት ክወሃበካ እዩ ካብ ክሶ ናብ ክስቶ ዕለት ኣለዎ መጠን ገለመለ ክትፍርም ኢኻ ኣብዚ ናይ ብሎክቼን ኣብዚ ኦንላይን እንድሕር ኮይኑ ግን ብፓስወርድኻ ትህብ ኣብታ ላስት ታይም ፓስወርድኻ ሂብካ ወይ ፌስ ሪኮግኒሽን ዝተፈላለዩ ክጥቀም ይኽእል ዲጂታሊ ሳይን ትገብር ዲጂታል ሲግኔቸር እቲ ባንክ ተቐቢሉ ሽዑ ነቲ ዝበሃል ዘሎ ሰብ ይሰደልካ ማለት እዩ ኣብዚ ናይ ብሎክቼን ግን ናፃ ስለ ዝኾነ ወላ ሓደ ሞኖፖሊ ስለ ዘይብሉ ዝኾነ ሰብ ኣብኡ ሕጂ ትፀጉ ሞኖፖሊ ስለ ዘይብሉ እቶም ማይን ክንገብር ኢና ዝበሉ ሰባት ንሳቶም የረጋግፁልካ ማለት እዩ መጀመርያ ኩላካ ተሻመዋ ነታ ስራሕ ተሻሚኻ ነታ ኦርደር ትወስዳ ክስቶ ናብ ክስቶ ገንዘብ ክሰድድ ደልዩ ኣሎ ኦኬ ቴክኒካል ተርምስ እዩ ድሕሪኡ ኮምፒውተር እያ ትሰርሖ ማለት ከምዚ ዋላ ርቕቕ ኢልካ ገሊፅካያ ገለ ከምዚ ሞር ኦፍ ናብ ናይ ኮምፒውተር ቋንቋ ኢኻ ትወርድ በቲ ሃሽን ሲስተም ገይሩ ገለ ማቴማቲካል ኦፕሬሽን እታ ኣድቫንስድ ዝኾነት ኮምፒውተር ማለት እታ ደሓን ብቕዓት ዘለዋ ኮምፒውተር ንሳ ነቲ ስራሕ ትሰርሖ ማለት ተቐቢላ ኦኬ ክስቶ እዛ ዋለት እዚኣ ናብዛ ዋለት እዚኣ ክትሰድድ ደልያ ኣላ ክንዲዚ ኤንክሪፕቶ ዕለት ክንዲዚ ዲጂታሊ ሳይን ኮይና ኣላ ኦኬ ክንድኡ ቢትኮይን ከ ኣለዎ ዲ ከዓ ተረጋግፅ መጀመርያ ማለት እዩ እቲ ዝበሃል ዘሎ ሓደ ቢትኮይን ክሰድድ እንድሕር ደሊስ ክንዲዚ ቢትኮይን እዚስ ኣለዎ ድዩ ንያ ቸክ ትገብርልካ ከምታ እቲ ባንክ ዝገብሮ ማለት እሱይታት ኣብ ግምት እዩ ንዓ ካልኩሌት ገይሩ ኦኬ ናብ ክስቶ ክሰድድ ደልዩ ኣሎ ኢሉ ካልኩሌት ገይሩ ናይ ኮምፒውተር ስራሕ እዩ ድሕሪኡ ማለት እዩ ኢንክሪፕት ዲክሪፕት ገለ ገይሩ ይሰዳ እንድሕር ተዓዊትላ እቶም ካልኦት ተዓዊተ ይብል ኣብቲ ሲስተም ተን ኮምፒውተራት እየን ነናሓድሕደን ማለት እዩ ነታ ፕሮብለም ሶልቭ ገይርያ ትብል እታ ሓንቲ ኮምፒውተር ዘን ተን ካልኦት ኦኬ ሶልቭ ኮይና ዳ ይኮነትን የረጋግፃ ማለት እዩ ያ እዚኣ ናብዚኣ መፅያ ናብዚኣ መፅያ ኢለንስ ኮንፊርም ይገብራ ብድሕሪኡ ብሎክ ኮንፊርሜሽን ናይ ካልኦት ኮንፊርሜሽን ይቕበል ተረጋጊፃ ትበሃል ኮንሰንሰስ ማለት እዩ ተን ካልኦት ቶም ካልኦት ይምስክሩላ ማለት እዩ ነታ ዝረኸበታስ ይምስክሩላ ዘን እታ ቢትኮይን ናብቲ ዝበሃል ዘሎ ትኸይድ ማለት እዩ ብኸምዚ ኣገባቢ ሳቶሺ ሃለወ ኣይሃለወ ሲ እቲ ሲስተም ከምዚ ገይሩ እዩ ሰሪሕዎ ማለት እዩ ሕጂ ብዚ ቶም ማይነርስ ካብ ዝተፈላለየ ቦታ ዘይፋለጡ ምዃኖም ኣድቫንቴጅ ኣለዎ ይበሃል ምክንያቱ ቶም ማይነርስ ነንሕድሕዶም ዝፋለጡ እንድሕር ኮይኖም ቴዎሬቲካሊ እንታይ ቶም ማይነርስ ዝፋለጡ እንድሕር ኮይኖም ከምዚ ናይ ድምፂ ብልጫ እዩ 50+1 51 ሚእታዊት ሓደ ማይነር እንድሕር ኮይኑ ንሱስ ትኽክል ዘይኮነ ትራንዛክሽን ትኽክል ኢሉ ከሕልፎ ተኽእሎ ኣለዎ ምክንያቱ 50+1 ስለ ዝኾነ ዓብላሊ ድምፂ ኣለዎ ስለዚ ኣብኡስ ከጋጌካ ኽእል ኣብዚ ናይ ቢትኮይን ግን ከምኡ ዝበሃል ነገር ስለ ዘየለ ፌክ ዝኾነ ትራንዛክሽንስ ንኽህሉስ ኣዝዩ ፀቢብ ዝኾነ ተኽእሎታት ኣለዎ ማለት እዩ ሞር ቴክኒካሊ እቲ ቋንቋ ግን ከመይ ገይሩ ይኸይድ ገለሲ ናብቲ ሶሻል ላንጉጅ እንታይ ብኸመይ ይርዳእና ኢልና ግን ብጣዕሚ ቴክኒካል ዝኾኑ ነገራት ኣለዎ ማለት እዩ ኣብዚ 5 ዓመት እንታይ ክመስል እዩ ኣነ ሕጂ እንታይ ዕዳጋ ኣብ ዝኾነ ቦታ ክመፅእ ክእል እየ ዝብል ግን ምዚ ክመፆ ዝፀንሐ ብፍላይ ሎሚ ዓመት 107 ገለ ተንኪፉ ነይሩ ላስት ታይም ሃቪን ዝበሃል ነበረ ሴፕተምበር ገለ ከባቢ መስለን ሴፕተምበር ወይ ኦክቶበር ሽዑስ 107 ገለ ተንኪፉስ ኣብቲ ሱሳ ገለስ መፅኡ ገለ ንብል ነይሩና ግን ሱሳ ይመፀን ኣብዚ ወርሒ 4 መጀመርያ 75 ናብቲ ናይ ዓሚ ኦል ታይም ሃዩ ናብ ኣጥራሕ ተመሊሱ ብድሕሪኡ ኸይዱ ማለት እዩ ሶ ከምቲ በቀዳማይ ድበልናዮ ብዙሓት ሰባት ተቐቢሎም ኣሎ ብዙሕ ገንዘብ ኣብ ካልእ ኣሴት ክላስ ኣብ ፎሬክስ ይኹን ኣብ ስቶክ ኣብዞም ኢቲኤፍስ ገለ ኣብኣቶም ዝነበሩስ መፅኡ ኣሎ ኢለ ግምት ኣብዚ 5 ዓመት ከዓ ብቁፅሪ ክንድዚ ክኸውን እዩ ትብሎን ግን ያ ካብዚ ዘለዎ ሲ ክኸይድ እዩ ቁርብ ምምላስ ኣሎ ከምዚ ንድሕሪት ንቅድሚት ንቅድሚት ምባል ኣሎ ግን
ናብ 200,000 ገጹስ ኸይድ እዩ ዝብል ተስፋ ኣለኒ ከምኡ ይግምቶ ማለት እዩ ثانك يو نصرتي يعني يا ቴንክ ዩ ኦኬ ሬገን ቀጽል اوكي حاولت تقتل تغلها زي ثانك يو ما عندكمش حاجة مع اللغة قرب عاول عاود جسم مع اللغة ያ መጀመሪያ አምና ቴንክ ዩ ቴንክ ዩ ዝኾነ መግለፂ ኣነ ሓደ ተሰስ ፈተናታት ኣለዋ እዛ ቀዳሚት ብፍላይ ነዊሕ ኣብ ርእሰይ ዝተመላለሰት እያ ከምዚ ፈለማሲ ቢትኮይን ሳቶሺ ናብ ተኣሽሙ መርበብ ኢንተርኔት ክዝርግሖ ከሎ ነቲ ቢትኮይን ማለት ዋንነት ዝነበረ ኣካል ኣይነበረ ናብቲ ነቲ ቢትኮይን ሓቀይ ሕጂ እቲ ሽዑ ብዝኾነ ይኹን ቫልዩ ናይ ሓደ ገንዘብ ብዶላር ይኹን ብዩሮ ብዝኾነ መለክዒ እቲ ሰብ በቲ ሽዑ ዝነበረ ዋጋ ይገዝኦ ነይሩ ሕጂ እቲ ቫልዩ ናይቲ ባጤራ ናብ መን ይኸይድ ነይሩ ወይስ እዚ ዋንነት ናይ መን ይኸውን ነይሩ ቅያር ናይቲ ዝህቦ ገንዘብ ቢትኮይን ክረክብ ከሎ እቲ ዝህቦ ዘሎ ገንዘብ ከ ኣበይ ድኸይት ቫልዩ ይሓቀቕ ድዩ ዋላ እንታይ እዩ ቀዳመይቲ እዚኣ ካልእቲ ኣብ ቢትኮይን ሃልቪንግ እንዳተኻየደ ብመስርሕ መልክዕ ናብ ዝበልከያ ናብ ሳቶሺ 7.0 ዘለዎ ገለ ኣብ 2140 ምስ በፅሐ ሽዑ ማይነር ምግባር ክተርፍ ድዩ ወይስ እቲ ሪዋርድ ናይቶም ማይነራት እንታይ ይኸውን ምክንያቱስ ናይ መጨረሻ ሃልቪንግ ሽዑ እንተዳ ኮይኑ እቲ ሪዋርድ ከዓ ካብቲ ሃልቪንግ ካብቲ ፕሮሰስ ንሶም ዝገብርዎ ከም ባንክ ኮይኖም ዘገልግልዎ ዘለዉ እንተዳ ይረኽቡ ኮይኖም ኣብ 2140 እንተዳ ሃልቪንግ እንተደይሃልዩስ ካብ ምንታይ ይኸውን ኣታዊታቶም ምስኣ ንዓ ተመሳሳሊት ናይ ካልእ ትሕቶ ከዓ እቲ ቢትኮይን እንታይ ዝበሃል ትራንዛክሽን ክካየድ ከሎሲ ክሳብ 2140 ሓንቲ ቢትኮይን ብመልክዕ ሓደ ቁፅሪ ኔራስ እንዳተሸረፈ ዳ ክሳብ ትሽዑ ግዜ ናብታ 7.0 ዘለዋ ሳቶሺ እያ እዚአን ናቲ ሕቶ ቲንክ ዩ ተተረዳ ያ ሒዜን ኣለኹ ምስለኒ እቲ ቢትኮይን ናበይ እዩ ድኸይድ ነይሩ ተቐዳሜቲ ብዶላር ዲ በቲ ባጤራ ምስ ተገዝአስ ናበይ እዩ ድኸይድ እቲ ቢትኮይን ከምዚ ኣብ ስእሊ ንሪኦ ሪፕሬዘንቴሽን እዩ እዚ ኣብ ስእሊ ንሪኦ እታ ኮይን ደላ ከምዚ ፅቡቕቲ ወርቃዊት ገለ ትመስል ሪፕሬዘንቴሽን እያ እምበር ኣብ ብሎክቼን እዩ ዘሎ ኣብቲ ውሽጢ ብሎክቼን ክትገዝእ ክትሸይጥ ከለኻስ ካብኡ ይወፅእን ዝጠፍእ ነገር እውን ኣይኮነ ጠፊኡ ቢትኮይን ገለገለ ያሬታ ሜራ ሓዊ እዚ ተረዲእካ ንኮይን እንታይ ንምባል ኢኹም ኢለካ ሕጂ ንኣብነት ኣነ ቢትኮይን ንክገዝእ ኣብ 2009 መጀመርያ ሲ በቲ ዝነበረ ዋጋ ክንደይ ነይሩ ኣይዝክሮን እየ ብልክዕ በዚ ሕጂ ዋላ በሎ ድሓን 130,000 ሒበን ሓንቲ ቢትኮይን ይገዝእ ሕጂ 130,000 ብመልክዕ ዶላር ክኸፍል ኣለኒ ሓንቲ ቢትኮይን ክረክብ ተርኣ ኮይነ ሕጂ ሓደ ናይ ሓንቲ ቢትኮይን ዋንነት ኣለኒ ማለት እዩ ድሕሪ ኣነ 130,000 ብመልክዕ ዶላር ክኸፍሎ ዘሎ ሕጂ እቲ 130,000 ናተይ እቲ ቫልዩ ናይ
دولار نابي دقيق تي جنزب مالتي اوكي تنحنا اوكي نسولت الجنزب نابي دقيق زبل زلو اوكي سو ናብቶም ወነንቱ እዩ ክኸይድ ናብቲ ነቲ ቢትኮይን ዝሸጠልካ ዘሎ ናብኡ ኸይድ ማለት እዩ ኣነ ቢትኮይን ድሕር ኣለኒ ንኽሸጦ እንድሕር ኣብ ዕዳጋ ኣውፅዮ ናባይ ይመፅእ እቲ ገንዘብ ማለት እዩ ምክንያቱ ክትገዝእ ከለካ ብክሬዲት ካርድ ጌርካ ክትገዝእ ትኽእል ዴቢት ካርድ ጌርካ ክትገዝእ ትኽእል ወይ ኣብ ስቴብል ኮይን ቀይርካ መጀመርያ ኣብ በዓል ዩኤስዲቲ ዩኤስዲሲ ኤፍዲኤስዲ ዝተፈላለዩ ኣለዉ ናብኣቶም ትቕይሮ መጀመርያ እቲ 109,000 ብድሕሪኡ ቢትኮይን ትገዝእ ማለት እዩ ትገዝእ ከለካ ናባይካ ትራንስፈር ትገብሮ ዘለካ እታ ናይ መጀመርያ ቢትኮይን መጀመርያ ኣብ 2009 ኣትዩ ክበሃል ከሎ ናብ ኢንተርነት 50 ቢትኮይን እቲ ብሎክቼን ራን ኮይኑ ማለት እዩ ስለዚ ሳተን ተን 50 ምስ መፃ ብድሕሪኡ ቀስ እንዳበለ እቶም ማይነርስ እንዳመፁ ምስ መፁ ሪዎርድ እንዳተዋሃቦም መፅኡ ነቲ ሪዎርድ መሊሶም ይሸጥዎ ማለት እዩ ሓንቲ ኣብ ነፍሲ ወከፍ ሓንቲ ቢትኮይን 50 እዩ ነይሩ ሽዑ ኣብ ነፍሲ ወከፍ ሓንቲ ብሎክ 50 ቢትኮይን ሪዎርድ ክኾኑ ነይሮም ስለዚ ብዙሕ እዩ ነይሩ ኣክቹዋሊ በቲ ሽዑ ሰዓት ማለት እዩ ዋግኡ ግን ብዙሕ ዋጋ ይነበሮን ምክንያቱ ብጣዕሚ ሕሱር ስለ ዝነበረ እዞም ሰባት እዚኣቶም ግን ኣብቲ ዋሌቶም ስቲል ነይሩ ማለት እዩ ስለዚ ክትገዝኦ ከለካ እቲ ገንዘብካ ሲ ናብዞም ነቲ ቢትኮይን ኣብቲ ዋሌቶም ዘለዉ ሰባት ናብኣቶም ኢኻ ትራንስፈር ትገብሮ ማለት እዩ ሞር ኣብቲ ክንሸይጥ ክንገዝእ ከለና ንሪኦ ንኸውን ክትገዝእ ከለካስ ሲምፕሊ ብክሬዲት ካርድ ክትገዝእ ትኽእል ኢኻ ኣብ ፒቱፒ እውን ብትራንስፈር ክትገዝእ ትኽእል ኢኻ ብፊያት ካረንሲ እቲ ክሬዲት ካርድ ንገዛእ ርእሱ ፊያት ካረንሲ እዩ ብዴቢት ካርድ ትገዝእ ወይ ከዓ ኣብ ኤክስቼንጅስ እንድሕር ኮንካ ከዓ ኣብ ስቴብል ኮይን ጌርካ እያ ትፀንሕ ዘን ካብ ስቴብል ኮይን ናብ ቢትኮይን ተቕይሮ ማለት እዩ ስለዚ ናብቶም ሰባት እዩ ዝኸይድ ገንዘብ ማለት እዩ ማይኒን ኣብ 2140 ምስ ተወድአ ብድሕሪኡ እዞም ማይነርስ እንታይ እዮም ክኾኑ ካብ ትራንዛክሽን ፊኦም ኣታዊ ክረኽቡ ሽዑ ፎርሹፍ ብክልተ ኣገባብ ረኽቡ ኣለዉ ሕጂ ማይኒን ክውዳእ እዩ እቲ ናይ ማይኒን ሪዎርድ ከዓ ምስኡ ይውዳእ ማለት እዩ ስለዚ ብክልተ ኣታዊ ገብሩ ኣለዉ ካብ ትራንዛክሽን ፊ ብሎክቼን ዝህቦም ዝነበረት ብሎክቼን እቲ ሲስተም ዝህቦም ዝነበረ ገንዘብን ብክልቲኡ ኣታዊ ገብሩ ኣለዉ ማይኒን ምስ ተወድአ እቲ ምስኡ ዘሎ ኣታዊ ከዓ ይቋረፅ ማለት እዩ ስለዚ ካብ ትራንዛክሽን ፊ ይረኽቡ ሞስት ፕሮባብሊ እቲ ዋጋ ላዕሊ ክኸውን እዩ ዝብል ግምታት ስለ ዘሎ ካብዚ ሕጂ ዘለዎ እቲ ትራንዛክሽን ፊ እውን ደሓን ዝኾነ ገንዘብ ክኸውን እዩ ዝብል ትፅቢታት ኣሎ ማለት እዩ ገሊኦም ናብ 1 ሚልዮን ክኣትዩ እዩ ዝብል ተፅቢታት ኣለዎም ስለዚ ሓደ ቢትኮይን 1 ሚልዮን ትሽየጥ እንድሕር ኮይኑስ ካብኡ ትራንዛክሽን ፊ ክትረኽቦ ዘለካ ካብኡ ትረኽቦ ትራንዛክሽን ፊስ ብኡ መንፅር ዓብ ክኸውን እዩ ማለት እዩ ብካልእ ኣዘራርባ ታሳልሰይቲ እንታይ ኣክልካ ሓንቲ ቢትኮይን እናተሸረፈት ድያ ክትከይድ ናብ ሳቶሺ ክትመቃቀል ማለት እዩ ናብ ሳቶሺስ እናተመቃቀለት ድያ ክትከይድ ከምዚ ዝበልኩ ወይ እታ ንሪኣ ዘይኮነት ኣድረስ እዩ እቲ ቢትኮይን ንባዕሉ ሲ ኣድራሻ እዩ ኣነ ሓንቲ ቢትኮይን እንድሕር ኣለሃኒ እሞ ንዕዳጋ እንድሕር ኣውፅዮ ብፍላይ ኣብዞም ኤክስቼንጅ ክሸጣ ኢለ ኣብ ሊሚት እንድሕር ኣቐሚጠዮ ኣብቲ ኦርደር እያ ተቕመጥ ሽዑ እቲ ሰብ ነናይ ዓቕሙ እዩ ድገዝእ ነናይ ዓቕሙኻ ክንደታ ናይ ሓንቲ ሳቶሺስ ክትገዝእ ትኽእል ኢኻ ማለት እዩ ሽዑ እንታይ ዝኸውን ኣድራሻ እዩ እቲ ቢትኮይን ሲ ከምዚ ዝጭበጥ ነገር ስለ ዘይኮነ ኣድረስ እዩ ዝኾነ ቁፅርታት ወሲዱ ትራንዛክሽን ናምበር ሒዙ ክንደዚኣ ሳቶሺ ናብ ክስቶ ከይዳ ኣላ ክንደዚአን ሳቶሺ ክንደዚአን ቢትኮይን ናብ እገለ ከይደን ኣለዋ ተባሂለን መዝገብ እዩ ዝቕመጥ እምበር ተሸራሪፉ ግድነት ኣይኮነን ክሸራርፍ ማለት እዩ እቲ ክትገዝኦ ትኽእል ዓቕሚ እምበር ኣብ መወዳእታ እቲ ቢትኮይን ኣድራሻ እዩ ፅሑፍ እዩ ፕሮግራም እዩ ማለት እዩ ሓንቲ ሳቶሺ ፕሮግራም እያ ሓንቲ ምልእቲ ቢትኮይን ካ ፕሮግራም እያ ክልቲአን ሲ ፅሕፈት እየን ኣብቲ ብሎክቼን ዝፀሓፋ ፅሕፈት እየን እምበሪ እቲኣ ስለ ዝዓብየት ዓቢ ቦታ ትሕዝ እቲኣ ከዓ ስለ ዝነኣሰት ንእሽተይ ቦታ ትሕዝ ማለት ኣይኮነን እንደይ ተረድያ እንተኮይነ ተሓቶ ብልክዕ
يا أبز صحف 21 مليون بيتكوين أب أداga يوردنا له مال ديو أب تحت مليس قال لها شويت مثلاً يا هو بيسرع تاني مودا تاسات شيء أب أداga خطر ليه أبدا هريو كله بقى يا تبغى مرسي نجاش نعم حتتك يا أنا تقدمي تفتى درجة سوبر كامل ليستانا جن زيادة أنا من سعر أكل مساويني فلما كان سابيت كوين 200 ميرا يا كساي كان حجي نسو عمره يفتوس فد مثلا حجي عملتهم قدام الترحم بيتكوين لونو سباتي حجي بريك عتبالها بزح تعيد بهال العالم ملو سلز عملو تسبن بيتكوين وان الناس لولو كابنا جازازات شايد كتنا غاقت خليا እቲ ሽዑ ግዜ ግን ዋንነት ባት ሳቱ ሸኹ እትወኸሎ ጥራይስ እቲ ዝገዝእ ሰብ ዝነበረስ ዋንነት ናይ መን እዩ ነይሩ እቲ ቢትኮይን ሽዑ ናይ ሳቶሺ ኢኻ ትብሎ ትኽእል ከም ዝተረዳሕክዎ ማለት እዩ يا ብድሕሪስ እሱ እቲ ክገዝእ ከሎ ቢትኮይን እቶም ናይ ፈለማ ዝገዝእዎ ነተን ሓምሳሲ ትገዝኦ ምስ መን ይድውንኖ ነይሩ ናበይ ይኸይድ ነይሩ ንሱ ንምባል ቅሬታ ግዜ በልሕካ ስለ يا سوكي سوكي ريجن إيه حفظ بالكلام مسلم Ja, سلام سيم عند برهن تنكيو مرحبا صبو تمرتي صور عن توي نايميت قلا أبيات النيرة أوكي يا ناتي حتى قات ناي ماينين بروسيسي جيتم ماينين تم ريوارد وهاوسي باب ترانزاكشن قلا أكتب لنا صنيخة جي كم زك سايكا شيء انك تجزن كلها توم ماينينجز قبره ريوارد وهابدو دس أب أنا نابنا نعخ سدل كم كل فترة ريوارد زوسدو نصرت نخينا ولا نترت يا هو نسيو ك نسخة تشايد بلكس تواهب نساتهم سفلت أنا قريلا أي ملكة من يقول اها كم ترانزاكشن يزوسد مالتي نسخة تشوت ولا هذا اللخا تهبهم ده هذا اللخا بنتا زملكتهم نجار يلن كاب إكلة ناب إكلة كسدد عند حرتبه هيلا كم ترانزاكشن تحز مالتي سلازي جدا ماينين نايت ماينين بتعمل ناي ماينين بروسيس يتحلف ناي ماينين ريورد خا يقبلوا مالتي سخاس شيت كالي دخا بنص አዳ ሃይብ ካንስ ዝፈልጥዎ اها ነገር የለን ንሳቶም ማለት እዩ ስለዚ اوكي ግድነት እዮም ዝወስዱ اوكي يا ترديك اي ثينك ولا يشوت قلمل ولا نبقى سب ترانسفير غورس ያ مايننج يا تحسب مالتي ብናይ ማይኒን መስርሕ ትሓልፍ ማይኒን መስርሕ ተዘይሓሊፋ እታ ትራንዛክሽን ዓውቲ ትኸውን እያ ማለት اوكي يا ذاتس واي تناي ترانزاكشن فيسي كنገዝእ ክንሸጥ እንከለናስ ሃይ ኮይኑ ማለት እዩ ይፈላለዩ ሕጂ እሱ ትራንዛክሽን ፊ ያ ኣብ ምንታይ ኢኻ ትጥቀም ትጥቀም ዳኻ ኮይን ቤዝ ተጠቂመ ነይረ ሕጂ ኮይን ቤዝ ዲፖዚት ክትገብር 500 ፓውንድ ገይረ ከባቢ 20 ገለን ቻርጅ ገይሮምኒ ክሸጦም ከለኻ ከምኡ ከውፅኦም ከለኻ ከምኡ ማለት እዩ ሕጂ ሰለስተ ግዜ ቻርጅ ይገብርካ ሕጂ ኣይ ቲንክ ቱ ማች ኮይን ተሰሚዕኒ ኮይን ቤዝ ሕጂ ሴንትራል ኤክስቼንጅ እዩ ከም ባንክ ሕሰቦ እህ ትራንዛክሽን ፊ ባዕሉ እዩ ዝስላዓልካ ማለት እዩ ኦፍ ኮርስ ትራንዛክሽን ፊ ባዕላቶም ዝስልዕዎ እቶም ሴንትራል ኤክስቼንጅ ሶላት ዋሌት መና ክትብሎ እዚ ኮይን ቤዝ ግን ከም ባንኪ እዩ ዳርጋ ዋላ ገንዘብ ካብኡ ኣሎ ማለት እዩ ኣብ ባንክ ኣሎ ማለት እዩ ብመንፅርቲ ንብሎ ዝነበርና ብመንፅርቲ ንብሎ ዝነበርና ውሕስነት ሴኪሪቲ ትራስት ገለ ንኮይን ቤዝ መጀመርያ ክትኣምኖም ክትኽእል ኣለካ ኣብቲ ኔክስት ክላስ ድሓና ስፊሕና ክንሪኦ ኢና እቶም ሴንትራል ኤክስቼንጅ እንታይ እዮም እቶም ዋሌትስ እንታይ እዮም ጥዑይ ጌርና ንሪኦ ኢና ኢልካ ኢልካ ግን ንብረትካስ ኣብኣቶም ክተቐምጥ ኣይምከርን እዩ ማለት እዩ اوكي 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 ثانك يو ገዚእኻ ናብ ዋሌት ክትሰዶ ይከኣል እዩ ኦኬ ያ ثانك يو ኦኬ
ሕቶታት የብልናን መስለኒ ሓንቲ ላትነ ሳይሞን ኣብዚ ኦኬ ገለጽ አንተ ኢለ እዋ ዝሓተትካ መሲልኒ እዋ አንተ ያ ጀስት ተወሳኺ እዚ ኣብቲ ርእስኻ መፀልካ ዝተፈላለዩ እንታይ ሲ ዝተፈላለዩ ክሪፕቶ ኣሎ ሪሊ ዓይናዩ እቲ ማለት እንዳበዝሐ ይመፅእ ኣሎ ሓደ ከውፅእ ምክንያቱ ዲሰንትራላይዝድ ኮይኑ ሲ ዝኾነስ ከምኡ ዓይነት ሕጂ እቲ ፖፑላሪቲ ወላ እቲ ተቐባልነት እዩ ክፈልዮ ዝኽእል እምበር ብሕጂ እውን ዝተፈላለዩ ከምኡ ዝተመሳሰለስ ክመፅእ ይኽእል እዩ ዓይነት እዩ ከምዚ ዳንድ እንተራ ኦፐን እዩ ድመስል ዘሎ ምክንያቱ እንተራ ሰንትራላይዝድ ዘይኮይነ ኮይኑ ሲ ዝተፈላለዩ ሕደ ክሪፕቶ ኣሎ ብቲ ማርኬት ድረ ሕጂስ ምሻለካስ ወላ ኣብቲ ዓይናዩ ሜይቢ ገሊኡ ቀልጢፉ ክቅህም ይኽእል ገሊኡ ክኸይድ ይኽእል እንታይ ጀነራል እንታይ ክትብለና ትኽእል ብዛዕባ እዚ ተዛዓበየ ሕጂ መፅናዕቲ ክትገብር ኣለካ ኣብዚ ናይ ክሪፕቶ ዝኾነ እንድሕር እትዊልካ ዋላ ኣብቲ ሴንትራል ኤክስቼንጅ ብዛዕባ ሓደ ክሪፕቶ ክትሪኦ እንድሕር ደሊኻ ዱ ዩር ኦን ሪሰርች ትብል ግን እንትያ ናይ ባዕልኻ መፅናዕቲ ግበር ሕጂ መጀመርያ ክትሪኦ ዘለካ እንታይ ዓይነት ሽግር ፈቲሑ ኢኻ ትብል እቲ ፕሮጀክት ትሕዞ ዘለካ ሲ እንታይ ዓይነት ሽግር እዩ ኣቃሊሉ ትብል ቢትኮይን ከም መቐመጢ መኸዘኒ ክትገብሮ ፅቡቅ እዩ ብዙሕ ሰብ ዝተቐበሎ እዩ ፎሎ ኣፕ ዝገበሮ እዩ ገለ እዩ ብዓይኒ ናምበር ኦፍ ትራንዛክሽንስ እንድሕር ሪኢኻዮ ግን መጀመርያ ዲዛይን ዝኾነሉ 4 ትራንዛክሽንስ ኣብ ሰከንድ ንክገብር እዩ ዲዛይን ኮይኑ ብድሕሪኡ ላይትኒንግ ገለ ዝበሃል ኣብ ልዕሊ ናቱ ብሎክቼን ገለ ክሬት ኮይኑሉ ተመሓይሹ ማለት እዩ ሶላና ቴዎሬቲካሊ 30,000 ትራንዛክሽንስ ኣብ ሰከንድ ንክገብር እዩ እቲ ናቱ ዲዛይን ማለት ካልእ ስራሓት ገዲፍካ ማለት እዩ በዛ ናይ ትራንዛክሽን ጥራሕ እንድሕር ሪኢኻ ማለት ብጣዕሚ ብዙሕ እዩ ኣልጎራንድ ንባዕሉ ቁፅሩ ብልክዕ ይሓስኮን በሻሓት እዩ ናቱ ንገዛ ርእሱ ኣሽሓት ትራንዛክሽን ሲ ኣት ዘ ሴም ታይም ይገብር ከምዚ ዓይነት ሽግር ፈቲሖም ሪፕል እዚ ኤክስ ኣርፕ ዝበሃል ገንዘብ ትራንስፈር ክትገብር ከለካ ኢንተርናሽናል ሓዋላ ክትገብር ከለካ እቲ ትራንዛክሽን ፊ ብመንገዲ ሪፕል ገይሩ እዩ ዝኽፈል ኣብ ዝኾነ ፕላትፎርም ማለት እዩ ስለዚ ሪፕል ዝያዳ ቫልዩ ይረክብ ማለት እዩ ከምዚ ዓይነት ስራሕ ስለዝፈጠረ ከምዚ ዓይነት ሽግር ስለዝፈጠረ ከምዚ ዓይነት ሽግር ስለዝፈትሐ ኢቴሪየም ኣብ ርእሲ ኢቴሪየም ካልእ ኣፕሊኬሽን ዴቨሎፕ ክትገብር ትኽእል ኢኻ ኦፍኮርስ እቶም ካልኦት እውን ከምኡ እናኾኑ መፅ ኣለዉ መጀመርያ ብከምኡ ፍሉጥ ግን ኢቴሪየም ኣብ ርእሲ ኢቴሪየም ሲ ካልኦት ኣፕሊኬሽንስ ራን ክትገብር ትኽእል ናይ ባዕልካ ገለ እዞም ኤንኤፍቲ ዝበሃሉ ባምቡላ ድመስሉ ከምዚ ፍሉጥ ምስሊ ደይብሎም ገለ ከምዚ ናንፋጂብል ቶክን ትበሃል ኣሎ ወይ ብስእሊ ድሓን ከረዳእኩም ስእሊ ትስእሊ ሞሰኣላይ ኮንካ ንስኻ ንዓ ዲጂታላዊ መልክዕ ተትሕዛ ቁፅሪ ትህባ ኣብቲ ብሎክቼን ተመዝግባ ማለት እዩ ናህከያ ካልእ ሰብ ኮፒ ገይሩ ክሸጣ ኣይክእል ንስኻ ጥራሕ ክትሸጣ ትኽእል ሓንቲ ከምኣ ክንደያ 17 ሚልዮን ዳ ገለ ምለ ተሸይጣ ነቲ ከምኡ ሕጂ ዕዳጋ ኣሎ ናይ ከምኡ ናይ ኤንኤፍቲ ማለት እዩ ከምኡታት ስእሊ ናይ ስእሊ ስራሓት ናይ ገለገለ ጥራሕ ድሸይጥ ማለት እዩ ሰባት መፅኦም ኣብኡ ይርእይዎ ብድሕሪ ይገዝኡልካ ገለ ነዚ ክትገብር ዘኽኣለካ ናይ ኢቴሪየም ብሎክቼን ከምዚ ዓይነት ሽግር ፈትሑ ማለት ስለዚ ኢን ዘ ፈርስት ፕሌስ ክትሪኦ ዘለካ እንታይ ዓይነት ሽግር እዩ ሶልቭ ገይሩ ማለት እዩ እዞም ናይ ኣብቲ ናይ ክሪፕቶ ኣብቶም ሜም ዘይኮኑስ ኣብቶም ናይ ክሪፕቶ ኣብቶም ሲሪየስ ዝኾኑ ክሪፕቶስ እቲ ዩዝ ኬዝ ናቱስ እንታይ እዩ ኢልካ ተፅንዖ ማለት እዩ ብድሕሪኡ እቲ ቶኮኖሚክስ ትሪኦ ቶኮኖሚክስ እንታይ እዩ ክንደይ ሰባት ሒዞም ኣለዉ ክንደይ ማክሲመም ሳፕላይ ክንደይ ኣለዎ ጠቕላላ ብዙሑስ እንታይ ይመስል ኣብ ዕዳጋ ዘሎ ማለት እዩ ገሊኦም ሕጂ ማክሲመም ሳፕላይ ዘይብሎም ኣለዉ ኢቴሪየም ንባዕሉ ብዓብዩስ ማክሲመም ሳፕላይ የብሉ ብዝኩሉ ፅቡቅ ፕሮጀክቱ ሓደ ስክፍታ እዩ ኣብ ዝኾነ ሰዓት ክንደይ ኢቴሪየም ናብ ዕዳጋ ይእትውስ ንፈልጦ ነገር የለን ማክሲመም ሳፕላይ ክትሪኦ ዘለካ እዩ ኣብ ዕዳጋ ዘሎ ሳፕላይ ክንደይ እዩ ሰርኩሌቲንግ ሳፕላይ ክንደይ ኣብ ዕዳጋ ዘውር ኣሎ 5 ቢልዮን ኣብ ዕዳጋ ዘሎ ቶከን 5 ቢልዮን ድሕር ኣሎ 5 ቢልዮን ከዘይመፀ እንድሕር ኣልዩ
معاس يخمص إذا حمش بليون أصلا كم يجري يخمص توكن allocations معاس أب كندي وري أب سلسة ورحس كندي يلقو منياتو نتعرقس بخندي متاني يكاتاتونو نت بروجكت مس آمن كالو مالتي نت بروجكت مس آمن كالو تا ايدياس واو مسوال كالو جلس توكنوميكسو كم يجيرو نت توكنوميكس تريو مالتي شو عم مستزولو عداقات ريو ماركت كابيتالو كالكوليت قبرو مالتي 100 شح تشيطو 5 شح تشيطو ወይ 0 ነጥቢ ገለመለ ተሸይጡ ይኮነን ሕቶ ማለት እዩ ክንደይ ቶታል ሳፕላይ ኣለዎ ምስኡ ጌርካ ተርብሖ ሹ እቲ ማርኬት ካፒታሉ ክህበካ እዩ እዚኣቶም ትሪኦ ማለት እዩ እቲ ብሓፈሻ ኣብ ግምት ከተእትዎ ዘለካ ነገራት ቶከኖሚክስ ኣለካ ብዋናነት ግን እቲ ፕሮጀክት እንታይ ዓይነት ፕሮብለም ሶልቭ ገይሩ አይዲያስ ስለ ዝኾነ መጨረሻ ማለት እዩ ኩላቶም አይዲያስ እዮም እቲ አይዲያ ግን ኣብ ባይታ እንታይ ዩዝ ኬዝ ኣለዎ እንታይ ዓይነት ሽግር ይፈትሑ ኢኻ ኣብ ግምት ከተእትዎ ማለት እዩ ዋው ቴንክ ዩ ቬሪ ማች ዌልካም ያ ነጋሽ ናይ ዓንተ ወይዳ ወይስ ሓፋቢልካ ኣለኻ ናይ ሕጃ ሳማ ኦኬ ታንክ ዩ ሰማይ ዌልካም ኣብዚ ናይ ክሪፕቶክስ ንኣብነት ኣብቲ ንኣብነት ናይ ኣማዞን ኢልና ኣብ ኣማዞን ብዙሕ ኣማዞን ካብ ዓይነት ዝፈረ ነገር እዩ ኣብ ናይ ክሪፕቶክስ ኢልና እንታይ ዓይነት ፈርዮ ክሪፕቶክስ እስኪ ድገመለይ ትቆራርፅ ኣለኻ ንኣብነት ኣማዞን ኢልና ኣብ ኣማዞን ክፈሪ ከሎስ ብዙሕ ኦንላይን ዓይነት ትካል እዩ ኣማዞን ኢልና ማለት እዩ ኣብ ኣማዞን ጌርካስ ብዙሕ ኣሎ ማለት እዩ ከም ድኳን ኮይኑ ፍሬሉ ብዙሕ ኣሎ ማለት እዩ ንኣብነት ክሪፕቶክስ ኢልና እንታይ ዓይነት ትካል ወይ ከ እንታይ ዓይነት ፈርዮ ንኣብነት ንሕር ኣብ ክሪፕቶክስ ኢንቨስት ጌርና እንታይ ዝሓዘለ እዩ ኣብ ውሽጢ ዘሎ ናይ ክሪፕቶክስ ማለት ክሪፕቶ ካረንሲ እቲ ኣብ ውሽጡ ዝሽየጡ ነገራት እንታይ ዓይነቶም ታሕቶ ትኾን ደላ ኣብ ኣማዞን ንብረት ኣሎ ኣብ ውሽጢ ክሪፕቶ ከዓ እንታይ እዮም ድዩ ከማድያ ታሕቶ ትኾን ደላ ያ ኦኬ ኣብ ናይ ክሪፕቶ ካረንሲ ብዋናነት ክሪፕቶ እዩ እቲ ክሪፕቶ ካረንሲ ማለት እዩ እቲ ገንዘብ ዲጂታላዊ ዝኾነ ባጤራ ማለት እዩ ንሱ እዩ ብዋናነት ማለት እዩ ተወሳኽቲ ግን ኣለዉ ዝኽብለካ ዝፀናሕኩ ኤንኤፍቲ ኣብ ኣቐደም ኣቢለ ጠቒሰ ዝፀንሐ ኤንኤፍቲ ነን ፈንጂብል ቶከን ማለት እዩ ናይ ዲጂታል ኣርት ወርክ ትገብር እሞኒ ብድሕሪኡ ኣብ ዕዳጋ ተቕርቦ ኣብዚ ናይ ክሪፕቶ ዕዳጋ ተቕርቦ ብድሕሪኡ ሸየጥቲ እንድሕር ፈትዮ እሞ ይገዝኡልካ ማለት እዩ እቲ ነን ፈንጂብል እንታይ እዩ ፈንጂብል ማለት $100 እንድሕር ኣለካ ኣነ $100 እንድሕር ኣለሃኒ እንድሕር ተቀያይርና ወላ ሓንቲ ኣብ ቫሊዩስ ወላ ሓንቲ ለውጢ ይመፅእን እዩ እታ $100 ካ እታ ዝደለኻ ክትገዛእ ትኽእል ኢኻ ኣነ ተመሳሳሊ በታ $100 ካ ገይረስ ኣብ ቫሊዩ ወላ ሓንቲ ለውጢ የለን ተመሳሰልቲ መኪና እንድሕር ኣለናና እንድሕር ተቀያይርና ግን ንሓላልካ ውሰዳ ንሓላለይ ክወስዳ እያ ክንበሃል ኣይንኽእል ኢና ዝዘወርካዮ ዓመተ ምህረትን ኣነ ዝዘወርኩን ክፈላለ እዩ ሞዴል ናይቲ መኪና ኣሎ ሜንተናንስ ከመይ ጌርካ ኢኻ ትሕዛ ነርካ ነታ መኪናኻ ኣነ እቲ ቫሊኤን በበይኒ እዩ ስለዚ ናን ፋንጂብል እዩ እቲ ቫሊዩቲ ማለት ኣብቲ ገንዘብ ግን ኣብቲ $100 ካን $100 ክንለዋወጥ ከለና ግን ፈንጂብል እዩ ናትካ 100 ኮነት ናተይ 100 ኮነት እታ 100 ወዲቓ እታ ዓምፀፀት ገለ ኮነት ኣብቲ ቫሊዩ ተቐይሮ ነገር የብላን ስለዚ ፈንጂብል ማለት ፈንጂብል ባል ናን ፈንጂብል ካ ከም ዝኽብለካ ፀናሕኩ ናይ መኪና ማለት እዩ ስፔሲፊካሊ ኣሳይንድ ዝኾነ ንዓ እሳ ጥራሕ ሒዛቶ ዘላ ቫሊዩ ማለት እዩ
نان فانجبل توكن بقى بملكع سئل خون خيل كال نجاراتو خون خيل بيجاكا ارت ووركسي انيميشن كال ديزاين كال خون خيل كوميتات كتشايت قلو تخيل خازناي كريبتو بلاتفورم مالتي بوانانت تي كريبتو كارنسي تي او افتو شتو دي شياتسي كريبتو كارنسي نت ገንዘብካ ናብ ክሪፕቶ ተቀይሮ መሊስካ ኣብዚ ደለኻያ ግዜ ናብ ገንዘብ ትቀይሮ ወይ ናብ ካልእ ክሪፕቶ ከዓ መሊስካ ተሰጋግሮ ማለት እዩ ስለዚ ኣብቲ ውሽጡስ እዚታት ብሓፈሹ ነዚታት ዝመስል ትሕዝቶ ኣለዎ ማለት እዩ Thank you, Sami. ወልከ ያ ወድጊ ላይ ወድጊ ላይ ኢድካ ሓፍ ኣቢልካ ኣለካ ምስሊ ايوه سلام سام حوي معلش يا اخي ترجع عن ميديا ኢትስ ኦኬ طبعا عادي ሰማዕካ ኣለዎ قፅል او ناتي حتى سي شويه كابز بيتكوين وسيل عندها حدا حدش كوين ويكا قال ملخ مصن كلسي صبوق دي ولا حماق سي بخمي يرنا نفوت نخل مرت بيتكوين سي تعي كوين دي ولا ايفون سي كم يرنا نفوت نخل ترينا تخل ده ያ መጀመርያ መፅናዕቲ ኢኻ ትገብር ኮይንሲ እንታይ እዩ ከምዚ ኣቐዲመ ክጠቕሰሉ ፀኒሐ መፅናዕቲ ትገብር መጀመርያ ብዛዕባ እቲ ኮይን እንታይ ይመስል ቶኮኖሚክስ ናቱ እንታይ እዩ ከምዚ ናይ ቢትኮይን ንኣብነት ኣብዚ እንድሕር መፂናስ ማርኬት ካፒታል ብገንዘብ እዩ እቲ ሰርኩሌቲንግ ሳፕላይ ዝረብሖ ናይ ሕጂ ዋጋ በዚ ምስ ረብሐስ እቲ ማርኬት ካፒታል ኣብቲ ስቶክ ፋሚልያር ኢኹም ኦልሬዲ እዚ ብዙሕ ምግላፅ ዘድልየኩም ኣይኮንኩም ቶታል ሳፕላይ ጠቕላላ ቶታል ሳፕላይን ሰርኩሌቲንግ ሳፕላይን እቲ ብዕዳጋ ዘሎ ጠቕላላ ሳፕላይን ተመሳሳሊ ኣሎ ኣብዚ ናይ ቢትኮይን ስለዚ እቲ ብዕዳጋ ዝዛወር ዘሎ ሳፕላይ ሓደ እዩ ማክሲመም ሳፕላይ ግን 21 ሚልዮን ኣለ ተንተሪፈን ዘለዋስ 1 ገለመለ ሚልዮን ተሪፈን ኣለዋ ቀስ እንዳበላኹም መፃየን ንሳተን ማለት እዩ ንሱ ከመይ ኢሉ ክመፅእ ኣብቲ ዋይት ፔፐር ኣቲኻ ኢንዲቴል ክረአ ከኣል ብዙሕ ቴክኒካዊ ዝኾነ ዝርዝራት ስለ ዘለዎ ኣብዚ ኣለኩም ኣብዚ ታሕቲ ማለት እዩ ኣብዚ ዋይት ፔፐር እዚ ኣብቲ ዌብሳይት ኣቲኹም እውን ብዛዕባ ናይቲ ዝበሃል ዘሎ ብሎክቼን ኢንዲቴል ክረአ ከኣል ማለት እዩ ኢቴሪየም እንድሕር ወሲድናዮ ማርኬት ካፒታል ኦኬ ሰርኩሌቲንግ ሳፕላይ ኣብ ዕዳጋ ዝዞር ዘሎ 120.73 ኢቴሪየም ኣሎ ማክሲመም ሳፕላይ ግን ኣይነገረናን ዘሎ ማክሲመም ሳፕላይ የብሉ ስለዚ ክንደይ እዩ ኣብ ዕዳጋ ክመፅእ መዓስ ክመፅእ ንፈልጦ ነገር የለን ኣብዚ ማለት እዩ ስለዚ ስክፍታ ፈጥረልካ ብዙ ኩሉ ስራሓቱ ኢቴሪየም ብዙሕ ዓበይቲ ኢኖቬሽንስ ዝገበረ ፕሮጀክት እዩ ምዝ ኩሉ ነገራቱ ግን ማክሲመም ሳፕላይ ደይ ምህላው ቁሩብ ስክፍታ ገብረልካ ማለት እዩ ሶ ቶኮኖሚክሱ ብከምዚ ኣገባብ ንሪኦ እቶም ቶከንስ እንታይ ይመስሉ እቲ ኮሚኒቲ ናቱ ምርኣይ እውን ኣገዳሲ እዩ ኤክስኣር ብናብነት ብዚ ትራንዛክሽን ይሰርሕ ገላ ክብለኩም ዝፀናሕኩም say for example maximum supply ናይዚ 100 ቢልዮን እዩ ቶታል ሳፕላይ 99.8 ቶታል ሳፕላይ ኣለዎ ሰርኩሌቲንግ ሳፕላይ ግን ኣይመፀን ዘሎ እዚ ሙሉእ ንሙሉእ ቶታል ሳፕላይ ሲ ዘይመፀ ዘሎ እዩ ሰርኩሌቲንግ ኣብ ዕዳጋ ዘሎ እዚ እዩ 58.5 ገለመለ ኣብ ዕዳጋ ኣሎ ከመይ ኢሉ ክመፅእ ዝተረፈ ምርኣይ ኣብቲ ዋይት ፔፐር ኣቲኻ ክረአ ከኣል ኢንዲቴይል ናይ ዝኾነ ፕሮጀክት ማለት እዩ ሶሻል ሚድያ እውን ኣለዎ ኤክስ ኣለዎም ኣብዚ ናይ ትዊተር ኣካውንቶም ረዲት እዚ እውን ጊትሃብ ቴሌግራም ቻነልስ እውን ክህልዎም ይኽእል እዩ
أبزا أتي خاون بزعباتي بروجكت ወይ بزعبات توكن أفت سوشيال أكتيفيتيسهم تاي مسل جلس كنت رياضة لها كندي فولورز على نايت كوميونيتي أكايت منيو جل زبو نسويتات تريو مالتي عافشو كمزي ما يمستي زبولو تخونو جل تمرات جلس بهالحفشة وزرا بالو جن سابجكتيفي سو سبات كساعد كونسي تي ريبيتيشن ناتهم كم يجيرهم فيرنس تي معرنت سي كم يجيرهم زرقي حمولو نوعيها تريو مالتي في بلوك تشين سي نقول سب كساتف زغلي أتي ماكسيمم سبلاي فلوت قطري على ودي زبلي حدش توكن كم تزبل كاي حدش توكن دحر كوين أبز ملكتات هبا كاي زتراغاغص يكون زحابريتا قلب لكاي say for example حدا ميم كوين كلارك اندحريله ميم كوين يزي كم دي لببچ ايتنقوا كام ገይሩ كلارك is not verified verify አይኮነን ሕማቂ ማለት አይኮነን ከተጽንዖ ኣለካ ንዝያዳ መጽናዕቲ ዌብሳይት ገለብ ዝንድሕር ኣለዎ ማለት እዩ ተወሳኽቲ ዌብሳይት ሶሻል ሊንክስ የብሉን ወይ ናይ ቴሌግራም ያ ኣብዚ يخفت የለን ኣብዚ ሶ ከምዚ ገይሩ ግን ናይ መጠንቀቕታ ምልክት ገብረልካ ማለት እዩ this token has not been verified on coin market cap ኣብ coin market cap verified ኣይኮነን ለካ እዚ ማለት እዩ ስለዚ ተወሳኺ መጽናዕቲ ትገብረሉ ማለት እዩ እቶም ኮሚኒቲ ቤለው ንሶም ዘገድሰካ እንድሕር ኮይኑ ኮሚኒኬት ትገብር ንኢንቨስትመንት ጥራሕ ትሓስብ እንድሕር ኣለካ ግን ከምዚ ዓይነት ምልክት ኣብ ትሪእየሎም ኣጋጣሚታት ብዙሕ ምድፋር የድልየካን ማለት እዩ ሶ ናብቲ ቨሪፋይድ ዝኾነ ናብኡ ትኸይድ ማለት እዩ ያ ያ ፍትሓዊ ሽዑ ነጋሲ ታንኪ ሰም ናይ መወዳእታ ዶ ክንገብረን እዚአን ናይ ያ ድሓን ኣብ ዝመፅእ ዘሎ መደብ ከዓ ስለዘለና ሰንበት ክንቅፅሎ ንኽእል ኢና ታንኪ ያ እሺ ሰምሃዊ የቀኛና ትገብሮ ነገር ዘላ ኣነ ብዛዕባ እዚ ሓድሽ ኮይንስ ኣብ ክሪፕቶ ዕዳጋ ዝወረደ ሓተካደለ ገሊኦም ኣለው ንኣብነት ኣሜሪካውያን ሕጂ ውርያት ሰባት ገለ ማለት ሲ ብሽም ውርያት ኮይኖም ሲ ኮይንስ ናብ ዕዳጋ ክሪፕቶ ዘውርዱ ኣለው ኣብ ከምኡ ሓሳብ እንታይ ኣለካ ካብ ከምኡ ክስሕቦ ዘለካ ካብ ምዕዳግስ ወላ ዓዲካ ቀልጢፍካ ተብሎ ከመይ ሓሳብ ኣለካ ከምኡ ምሽ ኣለካ ውርያት ኮይኖም ሲ ኮይንስ ይዕድጉ እሞ ናብ ዕዳጋ ይውርድዎ እሞ ሕጂ ንኣብነት ዕዳጋኦም ንቁርብ ግዜ ላዕሊ ድይብ ካብኡ ከዓ ታሕቲ ይወርድ ገለ ማለት እዩ ኣብዚ ከምዚስ እንታይ ዓይነት ሓሳብ ገለ ኣለካ ሃተከ ያ ንኣብነት ኣሜሪካውን ኣላ ሕጂ ሓንቲ ጓል ከምኡ ዓዲጋ ዶናልድ ትራምፕ ኣለካ ኣቢሎ ከምኡታት ሓሳብ ገለ ያ ብሽሞም ያ ከምኡ ኣሎ ዝተለምደ ትረንዲ ብፍላይ ኣብቲ ሜም ኮይን ኣብቲ ናይ ቀልዲ ኮይን ማለት እዩ ናይ ትራምፕ ሕጂ በጋግስኡ ከምኡ እዩ ብዙሕ ማርኬት ካፒታል ዴቨሎፕ እንዳገበረ ምስ መፀ ዋላ ናይ ጓሉ ማለት እዩ ጓሉ ንባዕላ ከምኡ ኮይን ክሬት ገይራ ሪል ታይም ቫልዩ እንታይ እንድሕር ኢልካ ባይታ የለን ሜም ኮይን ማለት ናይ ቀልዲ ኮይን እዩ ከም ዝበልኮ ዝፈትሖ ሽግር የለን እቲ ፕሮጀክት ናቱ ሲ ንዝኾነ ዩዝ ኬስ ክትጥቀመሉ ትኽእል ኣይኮነን ሕጂ እቲ ናህካ ስትራቴጂ ዝውስኖ ኣነስ እዚ ኮይን እዚ ፊውቸሪቲ ንመፃእስ ደሓን ዝኾነ ነገር ሪእየሉ ኣለኹ ትብል እንድሕር ኮንካ ኢኻ ብፍላይ ከም ጀማሪ እዚ ኮይን እዚስ ኣብዚ መፅእ ክዓቢ ክእል እዩ ትብል እንድሕር ኮንካ ኢኻ ክትሕዞ ዝምከር ማለት እዩ እምበር ብሽም ፍሉጥ ሰብ ወፅዩ ኣይወፅዩ እንታይ ሽግር ፈቲሑ ኢኻ እቲ መጀመርያ ክተፅንዖ ዘለካ ማለት እዩ እምበር ያ በዓል ኣብ ዝተፈላለየ ሜም ኮይንስ ንገዛ ርእሱ በዓል ኤለን ማስክ ትዊት ገብሩ ብሓንሳዕ ሓፍ ብል ሕጂ ንዓዓቶም ከም መወከሲ ክትጥቀሞም ኣይትኽእልና ጥራሕ እንታይ ዓይነት ሽግር ፈቲሑ ኣሎ እቲ ዝበሃል ዘሎ ኮይን
ኣባይታስ ክጭበጥ ዝከኣል ሽግር ዝፈትሐሉ ንዕኻ ክትሪኦ ዘለካ እምበር ፍሉጥ ሰብ ትዊት ገበረሉ ብሽም ፍሉጥ ሰብ መፀ ገለስ ዝምከር ኣይኮነን ብፍላይ ንጀማሪ ማለት እዩ ኣብ ፊውቸርቲ እንታይ ክዓቢ ክእል እዚ እንታይ ስራሕ ፈትሑ ኢልካ ጥራሕ ንሓዞ ማለት እዩ ነጋሲ በኣኻ ድምፂ ለመስለና ባቅምዲ ሚት ገይረ ኣለኹ ናይ መን ሓራይ ሰምዓወይ መጀመርያ ብሓቂ ብለካ ኣለኹ ኣነ ኮምን ኣለ ይፈትን እንደ ግን ብጣዕሚ እየ ዘድንቐኩም ምክንያቱ ሲ ብዓይኒ ገንዘብ ብዓይኒ ፋይናንስ ጥራይ ዘይኮነስ ብዓይኒ ፍልጠት ክትሪኦ ከለካ ክንደይ መስዋእቲ ከፊልኩም ተማሂርኩም ክንደይ ወፃእታት ከም ትገበርኩም ርዳእኒ እቲ ህዝብኩም ንምንቃሕ ትገብሮ ከዓ ንስኻ ብርሃነ መምሃራና ስለ ዝኾንኩም ንድኾነ ኣብዚ ኦንላይን ድምህር ኤረትራዊ ማለት እዩ ብጣዕሚ ብጣዕሚ ቀሊል ነገር ኣይኮነን ቴንክ ዩ ሶ ማች ካልእ እንታይ ክሓተካ ደልየ ምናልባት ትክክል ተረዲእኒ እንተልዩ ቁርብ ብሓደ መዓልቲ ክልተ መዓልቲ ክትርድኦ ትኽእል ኣይኮነን እዚ ቁርብ ሕልክለኺ ንዓያደኖ ንካልእ ኣብዚ ከም ተረዳኒ ንኣብነት ሕጂ ስኢልና ንፍትን እንዲና በቲ ብርሃነ ዳሃበና እቲ ናይ ስቶክ ምግዛእሲ ኢቶሮ ኣቲና ንኣብነት ስኢልካ ትገዝእ ቢትኮይን ካብቲ ክሪፕቶ ማለት እዩ ሕጂ ከም ሕጂ ዝወሰድኮ ኮንሰፕት ካባኻ እንድሕር ፅቡቅ ሃልየ ግን እንድሕር ዋለት ጌርካ ንኣብነት በቲ ስኻ ተወፍሮ ዋላ 10,000 ንበል እሞ እቲ ዩኒት ብኡ ቁጥሪ ክመፀካ 001 ድዩ ዋላ 2 ገዚእካዮ ተፀኒሕካ እንዳወስኸ ክኸይድ ከሎ ገንዘብካ እንዳወስኸ ክኸይድ ማለት እዩ ሕጂ ሓደ ዓይነት እዩ ማለት እዩ ከም ተረዲእኒ ዘሎ ምክንያቱም ድሕሪ ሒዝካ ፀኒሕካ እቲ ቢትኮይን ሲ ድሓር ኣብ ዝለዓለሉ ክሸጦ ትኽእል ኢኻ ሓቀይ ያ ኦኬ ብራዋ ሕጂ እንደገና ኣብቲ ቢትኮይን ገዚእካ ፀኒሕካ ካብ ተፈላለየ ብሮከራት ንኣብነት ኣብ ኢቶሮ ኣሎ ቢትኮይን ኣብኡ እንድሕር ፀኒሑ ሰልድካ ውሕስነት ኣለዎ ዶ ማለት ሲ እንዳላዓለ እንዳታሕተ ክኸይድ ከሎ ትሪኦ ኢኻ ውሕስነቱስ ውሑስ ድዩ ከምቲ ዋለት ኣውፂኻ ትሕዞ ዶ ይኸውን ውሕስነቱ ቴንክ ዩ ያ ፅቡቅ እንተዩ ኣገዳሲ ዓንተ ወይ ትንክፍ ኣቢለሉ ነይረ ኣብ ኢቶሮ እንድሕር ሃልዩ ኣብ ኤክስቼንጅ ኣሎ ማለት እዩ ኣብ ልክዕ ኣብ ባይናንስ ኣብ ገለ ብመገዲ ኢቶሮ ሓሊፍካ ኢኻ ነተን ቢትኮይንካ ክትረክበን ትኽእል ንስኻ ምስተን ቢትኮይንካስ ቀጥታ ርክብ የብልካን ኢቶሮ እዩ ናብኡ ደሕልፈካ ደሎ ማለት እዩ ስለዚ ካብቲ ናይ ባንክ እንታይ ኣኹም ትብሎ ዲፐንደንሲ ተመርኳስነት ናይ ባንክ ሲ ኣይ ዳሓንካ እንደለካ ማለት እዩ ስለዚ ኣብኡ ተዘይተቐመጠ ይምረፅ ምናልባት ናይ ኢቶሮ ኣካውንትካ ክዕፆ ክእል ኣብ ናይ ኮይንቤዝ የንብቦ ነይረ ማዓስዩ ልዕሊ 16,000 ኔት ቫልዩ ዘለና ኮይንቤዝ ለካ ከም ኢቶሮ እምቦ ንሕሰቦ ናይ ክሪፕቶ ሓደ መሻያየጢ ገለይ ኣካውንትና ተዓፂና ገለ እውን ነይሩ ሕጂ እንታይ እቲ ዓድስ ሓደ ግዜ እቲ ክሪፕቶ ባን ይገብሮ እሞኒ ነዞም ከምዚኣቶም ጂኦግራፊካሊ ዲቴክት ገይሩ ነቲ ኣፕሊኬሽን ምንቅስቃስ የቋርፅ ማለት እዩ ስለዚ ኣካውንትና ኮይንቤዝ ከምዚ ኢሉ ዓፂና ገለገለ ሕጂ ኮይንቤዝ እንታይ ሒዝልካ ዘሎ እቲ ዋሌትካ ኣብ ትሕቲ እዩ ማለት እዩ ፓስወርድ ብኡ ጌርካ ኣቲኻ ናብቲ ዋሌትካ ተሓልፍ ስለዚ ከም ናይ ቢትኮይን ከም ናይ ክሪፕቶ ዋሌት ውሑስ ኣይኮነን ኣብ በዓል ኢቶሮ ኮነ ኣብዞም ኤክስቼንጅስ ማለት እዩ እዞም ብቨሪፊኬሽን ተሓልፎም ኣብኣቶም ተዘይተቐመጠ ተመራፂ እዩ ኣብ ዋሌትስ ክነቐምጦ ኣለና ከመይ ጌርና ኢና ነቶም ዋሌትስ ኣበይ ነቐምጦም ኣብቲ ኔክስት ክላስ ሆፍሊ ኣብኡ ክንሪኦ ኢና ተሓፂር መልሲ ግን ተዘይተቐመጠው ብጣዕሚ ተንኪዩ ወሳሒ ረክረክ ትብለኒ ነይረ ብጣዕሚ የቀኒየለይ ደጊመ ሳሚ እንደ ብርሂና ከላይ ዌልካም ቴንክ ዩ ሴም ፅቡቅ መግለፂ ስለዚ የሳልሳይ ክፋል ዝመፅእ ዘሎ